ስም እግዚኣብሔር ዝተባረኸ ይኹን። ብጎይታ ኢየሱስ ክርስቶስ ስም ፕሮግራምና ክንጅምር ኢና። ኩላትና በቦታና ንሓዝ። እግዚኣብሔር ስሙ ብሩኽ ይኹን። ሃሌሉያ። ስምካ ይባረኽ እግዚኣብሔር ኣቦ። የዕንትና ናብኡ ክነልዕል ኢና። እግዚኣብሔር ስሙ ብሩኽ ይኹን። ቃል ኣምላኽ ኣብ መዝሙር ዳዊት 121፣ የዕንተይ ናብ ኣኽራን እልዕል ኣለኹ፣ ረድኤተይ ካበዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ንእግርኻ ኣየሰናኽልን፣ ሓላዊኻ ኣይታኸስን። እንሆ፣ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሔር ሓላዊኻ እዩ። እግዚኣብሔር ኣብ የማነይቲ ኢድካ ጽላልካ እዩ። ጸሓይ ብመዓልቲ፣ ወርሒ እውን ብለይቲ ኣይክወቕዓካን እዩ። እግዚኣብሔር ካብ እከይ ዘበለ ክሕልወካ፣ ንነፍስኻ ክሕልዋ እዩ። እግዚኣብሔር ካብ ሕጂ ንዘለኣለም ምውጻእካን ምእታውካን ክሕሉ እዩ ኢሉ። ሃሌሉያ። እቲ ሓላዊና በዚ መዓልቲ እዚ እስከ ኣዕንትና ኩሉ ናብኡ ክነልዕል ኢና። ብሓቂ ኣዕንተይ ናባኻ የልዕል ኣለኹ ንበሎ እስኪ ኣሕዋተይ። ሃሌሉያ። ረድኤት ካብኡ እዩ። ሃሌሉያ። እቲ ንረድኤትና ኸኣ ብልዕልንኡ ፍጡን ዝኾነ ኣምላኽ ሎሚ እውን ብኹሉ ክረዳእና እግዚኣብሔር። ሃሌሉያ። ካብ ዘለናዮ፣ ካብ ዝቐነናዮ፣ ካብ ኩሉ ወፂእና እግዚኣብሔር ኣቦ የዕንትና ናባኻ ነጥምት ኣለና። የዕንተይ ናባኻ የልዕል ኣለኹ ምስ ኣሕዋተይ ኮይነ። ሎሚ መንፈስካ ብዘይልክዕ ትልእኽ ኣምላኽ ቅዱስ መንፈስካ ኣብ ማእከልና ኮይኑ መሊሱ ክረድኣና ይጽሊ ኣለኹ። ሃሌሉያ፣ ሃሌሉያ። እስከ ንቃነ ምስ መንፈስ ቅዱስ። ሃሌሉያ። መጺአ ኣለኹ በዚ መዓልቲ እዚ። ሃሌሉያ። ሕጂ እውን እግዚኣብሔር ምስ ህልውናኻ፣ እግዚኣብሔር ኣቦ፣ ኣብ ህልውናኻ ምዃን፣ ኣብ ህልውናኻ ምውዓል ይኹነለይ እግዚኣብሔር ኣቦ። ቅዱስ መንፈስካ፣ እቲ ዘማልድ መንፈስካ፣ እቲ እግዚኣብሔር ኣቦ ናብ ኩሉ ሓቂ ዝመርሕ መንፈስካ፣ ነዚ ጉባኤ እዚ ሕጂ እውን እዚ መንፈስ እዚ ክቆጻጸሮ ይጽሊ ኣለኹ እግዚኣብሔር። ሃሌሉያ፣ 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 ሃሌሉያ። ይችላል ብያለሁ በነገሬ ላይ፣ ቃል ካፉ ይውጣ እንጂ ከሰማይ። አልዓዛር ተነስቶ የለም ወይ? ይችላል፣ ይችላል ብያለሁ በነገሬ ላይ፣ ቃል ካፉ ይውጣ እንጂ ከሰማይ። የሞተው ተነስቶ የለም ወይ? ይችላል፣ ይችላል ብያለሁ በነገሬ ላይ፣ ቃል ካፉ ይውጣ እንጂ ከሰማይ። አልዓዛር ተነስቶ የለም ወይ? ኧረ እግዚኣብሔር ይኽእል እዩ። ሃሌሉያ። እቲ ዝሞተ ነገር ዘተስእ ኣምላኽና። ሎሚ ይጽሊ ኣለኹ፣ ኣብዚ ህዝቢ እዚ ፍንሕንሕ ክኸውን እጽሊ ኣለኹ። ሃሌሉያ፣ ሃሌሉያ። ብድኻም ዝመጸት ነፍሲ ትንሳኤ ክኾነላ። ሃሌሉያ። ብዝተፈላለየ ሓይላ ዝደኸመት ሓይሊ ምሕዳስ ክኸውን ሎሚ። ይችላል፣ ይችላል ብያለሁ በነገሬ ላይ፣ ቃል ካፉ ይውጣ እንጂ ከሰማይ። አልዓዛር ተነስቶ የለም ወይ? ይችላል፣ ይችላል ብያለው በነገሬ ላይ፣ ቃል ካፉ ይውጣ እንጂ ከሰማይ፣ የሞተው ተነስቶ የለም ወይ? ሎሚ ብስም ኢየሱስ ይጽሊ ኣለኹ። ናይ ትንሣኤ ቃል ኣብዚ ጉባኤ እዚ ይለቐቕ። ሃሌሉያ። ዘተስእ፣ ሃሌሉያ፣ ንኡ ጥራሕ ዘጠምት እግዚኣብሔር፣ ነቲ ናይ ላዕሊ ፍቓዱ ዘጠምት። ሃሌሉያ። ብስም ኢየሱስ ይጽሊ ኣለኹ። ሎሚ ብክርስቶስ ኢየሱስ ስም በዛ ሓቢርኩም ጸልዩ ምሳይ። እግዚኣብሔር ስሙ ብሩኽ ይኹን። ዘተስእ ቃልካ እግዚኣብሔር ናብ ነፍሲ ወከፍ ክመጽእ እጽሊ ኣለኹ። እግዚኣብሔር ኣብ ሓይሊ ዝሕድስ፣ ሃሌሉያ፣ ኣብ ትሕቲ እግሩ ዘቐምጥ ቃልካ እግዚኣብሔር ሎሚ ይጽሊ ኣለኹ። ከም እግዚኣብሔር ብግሊ ንኹሉ ሰብ ምብርታዕ ክኸውን እጽሊ ኣለኹ። ናይ ቃልካ እግዚኣብሔር ግዜ እግዚኣብሔር ክበዝሕ ኣብ ነፍሲ ወከፍ ሰብ፣ እግዚኣብሔር ኣብ ትሕቲ እግርኻ እንኾነሉ ግዜ ክበዝሕ ብስም ኢየሱስ ይጽሊ ኣለኹ። ሃሌሉያ። እስከ በዚ ኮይንና ክንጽሊ ኢና ኣሕዋተይ። ሎሚ ምሕዳስ ክገብር እግዚኣብሔር ንነፍሲ ወከፍ ሰብ ምሕዳስ ክኸውን። ሃሌሉያ። ኦ መንፈስ ቅዱስ፣ እቲ ዝረድእ መንፈስ ቅዱስ እናሓለፈ ልቢ ሰባት፣ ሃሌሉያ፣ ክበጽሕ። ሎሚ ኣሕዋተይ ነቲ እንኡ ንህቦ ግዜ ክንጭክን ብክርስቶስ ኢየሱስ ስም እጽሊ ኣለኹ። እዚ ንጎይታ ዝተዋህበ ግዜ እዩ። እግዚኣብሔር ማንም ከኣ እግዚኣብሔር ኣቦ እቲ ናይ ጎይታ ግዜ ማንም እግዚኣብሔር ከይሻሞ። ሃሌሉያ፣ ሃሌሉያ። ሎሚ እግዚኣብሔር ናይ ትንሳኤ ቃልካ ናብ ነፍሲ ወከፍ ይምጻእ። ዘበርትዕ ቃልካ ናብ ነፍሲ ወከፍ ይምጻእ። ሓይሊ ዝዕጥቕ ቃልካ ናብ ነፍሲ ወከፍ ይምጻእ። ሃሌሉያ። ካብ ዘለናሉ ናብ በረኽቲ ዘውፅእ ቃልካ ይምጻእ። እግዚኣብሔር ይባረክ። ኣቱም ንዓናስ ኣብዚ ምዃን ጥዑም እዩ ክንብል መታን፣ ንዓይ ኣብዚ ምዃን ይሕሸኒ ክንብል መታን፣ እቲ ዝሓይሽ ምምራፅ ይኹነልና ሎሚ። ሃሌሉያ። እቲ ዝሓይሽ ኣብ እግሩ ምዃን ይሕዋተይ። ሃሌሉያ። እቲ ዝሓይሽ እግዚኣብሔር ካልእ ነገር ኣይኮነን። ሃሌሉያ። ሓንትን ሓንትን እዩ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ግሩም መንፈስ ቅዱስ። ሃሌሉያ፣ ሃሌሉያ። ዘይትጽገብ መንፈስ ቅዱስ ሎሚ ሕለፍ ኣብ ነፍሲ ወከፍ። ኣነስ ኣይጸገበካን፣ ኣነስ ኣይጸገበካ፣ ኣነስ ኣይጸገበካን፣ ኣነስ ኣይጸገበካ። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣታ እዚ መንፈስ እዚ ይሕለፈኩም። ሃሌሉያ። ዘቃትት መንፈሱ። ሃሌሉያ። ኣብ ቅድሚኡ ደው ዘብል መንፈስ፣ ናብ ክብሪ ዝእቱ መንፈስ። እዚ መንፈስ እዚ ይምርሓና ኣሕዋተይ። ብመንፈስ ምምራሕ ይኹነልና ከምቲ ቃሉ ዝብለና። ውሉድ ኣምላኽ ብመንፈስ ኣምላኽ ይምርሑ። ሃሌሉያ። ኣብቲ መንፈሱ ዘለዎ፣ ኣብቲ ህላውነቱ ዘለዎ ኣብኡ ጽጋብ ኣሎ። ሃሌሉያ። ኣብቲ መንፈሱ ዘለዎ ኣብኡ ሓርነት ኣሎ። ሃሌሉያ፣ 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 ሃሌሉያ። እጸምኣካ ኣለኹ በልዎ ኣሕዋተይ። እጸምኣካ ኣለኹ፣ እናፍቐካ ኣለኹ ጎይታ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ዝናፈቕ፣ ሃሌሉያ ኣሕዋት። ሎሚ ናይ ቃሉ ብርሃን ይብርሃልና ኣሕዋተይ። ብመንፈሱ ናይ ቃሉ ብርሃን ይብርሃልና። ብብርሃኑ ብርሃን እናረኣና ኣሕዋተይ ንቕድሚት ክንስጉም። ሃሌሉያ። ንድሕሪት ዘይኮነ ጠመተና ነቲ ዝተሰቕለልና፣ ሃሌሉያ፣ ጀማሪ እምነትናን ደምዳሚኣን ዝኾነ ኢየሱስ ክኸውን እግዚኣብሔር። ሃሌሉያ። እቶም ንዓኻ ዝጥምቱ ገጾም የንጸባርቕ። እቶም ንዓኻ ዝጥምቱ ገጾም የንጸባርቕ። እወ፣ ብምልእ ልቡ ንዝደልየካ ርከበሉ ጎይታ እሙን ኣምላኽ ኢኻ። ሃሌሉያ። እሙን፣ እሙን ኢኻ። እሙን፣ እሙን ኢኻ፣ እሙን፣ እሙን ኢኻ። እቶም ንዓኻ ዝጥምቱ ገጾም የንጸባርቕ። እወ፣ እቶም ንዓኻ ዝጥምቱ ገጾም እወ የንጸባርቕ። ሃሌሉያ። ነታ ትደልየካ ልቢ ትርከብ ኢኻ። እወ፣ ነቲ ዝጸምኣካ ብመንፈስካ ተረስርስ ኢኻ። እሙን ኢኻ እግዚኣብሔር በዚ መዓልቲ እዚ። እሙን፣ እሙን ኢኻ። እሙን ኢኻ፣ እሙን ኢኻ። እስከ በልዎ፣ እስከ ንተኣመኖ ነዚ ጎይታ። ሃሌሉያ። እሙን ዝኾነ ኣምላኽ፣ ክበጽሓና እሙን ዝኾነ ኣምላኽ። ሃሌሉያ። ድሌት ልብና ክምልእ እሙን ዝኾነ ኣምላኽ። ኣይ፣ ሎሚ ይጽሊ ኣለኹ ነዚ ጉባኤ ሓይሊ ይለቐቕ። እስከ ሓንሳእ ተንስኡ ኣሕዋተይ። ሃሌሉያ። መንፈስ ቅዱስ ይሕለፍ። መንፈስ ቅዱስ ይምልኣና። መንፈስ ቅዱስ ናብ ካልእ ለበል የደይበና ኣሕዋተይ። ሃሌሉያ። ከምቲ እግዚኣብሔር ኣቦ፣ ሃሌሉያ፣ ኣብ ህልውንኡ ምዃን ዝጠዓሞም ኣሕዋተይ፣ ሃሌሉያ፣ ጴጥሮስን ያዕቆብን ዮሃንስን ኣሕዋተይ፣ ሃሌሉያ። ሎሚ ሲ ምሳኻ ምዃን እግዚኣብሔር ኣቦ ይኹነለይ በልዎ ኣሕዋተይ። ሎሚ ምስግጋር ይኹን፣ ሃሌሉያ። ካብ ዘለናዮ ምስግጋር ይኹን። ኣብ ውሽጢ ህልውንኡ ኾይንና ግን ኣሕዋተይ፣ ሃሌሉያ። እውይ፣ እሙን፣ እሙን፣ እሙን ኢኻ። እሙን ኢኻ፣ እሙን፣ እሙን ኢኻ። ሃሌሉያ። እሙን፣ እሙን ኢኻ፣ እሙን ኢኻ፣ እሙን ኢኻ። እስከ ተኣምን ነፍሲ ኣሕዋተይ፣ ሃሌሉያ። እታ እግዚኣብሔር ሃረር ትብሎ ነፍሲ፣ ሃሌሉያ። ኣቱም ደሊናዮ ዝርከበልና ኣምላኽ ኣለና። ሃሌሉያ፣ ሃሌሉያ። ቃሉ ህያው እዩ እኮ ኣሕዋተይ። ንእግዚኣብሔር ደለኽዎ፣ ንሱ ኸኣ መለሰለይ፣ ካብ ኩሉ ፍርሃተይ ከኣ ኣናገፈኒ ይብል። እቶም ንኡ ዝጥምቱ ገጾም የንጸባርቕ፣ ከቶ ዝማሓፍሩን እዮም ኢሉ። ሃሌሉያ። እዚ መስኪን እዚ ኣእወየ ኢሉሲ እግዚኣብሔር ከኣ ሰምዖ ይብል ቃሉ። ሃሌሉያ። ኣታ ዝሰምዕ ኣቦ ኣለካ፣ ዝሰምዕ ኣቦ ኣለካ። ሃሌሉያ። ዝምልስ ኣቦ ኣለካ። ሃሌሉያ። ኦ፣ እሙን፣ እሙን፣ እሙን ኢኻ፣ እሙን ኢኻ፣ እሙን ኢኻ። እስከ ዝኣምን ዘበለ ኩሉ ነዚ ጎይታ እዚ ክብሪ ይሃቦ። ሃሌሉያ፣ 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 ሃሌሉያ። እሙን ኣምላኽ፣ ሃሌሉያ፣ ክብሪ ንስሙ ይኹን። በዚ መዓልቲ እዚ፣ ሃሌሉያ፣ ምስጋና ክህብ እየ ንኣምላኸይ ክንብል ኢና። ኣሜን። ምስጋና ክንቦ ነቲ ልዑል ኣምላኽ። በቃ እዛ ግዜ እዚኣ፣ እዛ ተዋሂባትና ዘላሲ ከነድንቖን ከነመስግኖን ኢና። ኣሜን። እንታይ ይብል ኣብ መዝሙር ዳዊት 29? ኣቱም ውሉድ ብርቱዓት፣ ንእግዚኣብሔር ሃቡ፣ ንእግዚኣብሔር ክብርን ሓይልን ሃብዎ፣ ንእግዚኣብሔር እቲ ንስሙ ዝግብኦ ክብሪ ሃብዎ። ንመን ዝግብኦ? ንስሙ ዝግብኦ። ሃሌሉያ። እዚ ገይሩለይ፣ እዚ ኮይኑለይ፣ ገለ ከምኡ ይወሃብ እንድዩ። ዋላ ተዘይገይሩልካ ግን ንስሙ ዝግብኦ ትህቦ። ኣሜን። ንስሙ፣ ንስልጣኑ፣ ንዕቤቱ ዝኸውን ክብሪ ክንህብ ኢና ሎሚ። ከምኡ በቃ ንወስን። ብዙሕ ነገር ሕቶ ክህልወና ክእል፣ ሕማም እውን ክህልወና ክእል፣ ኣርዑት ድዩ፣ ዋትኤቨር። ግን እቲ ንስሙ ዝግባእ ክብሪ ክንህብ ኢና ሎማዓንቲ። ንስሙ ዝግባእ። ሎማዓንቲ በቃ ኣነ ክቦ እየ ነዚ ልዑል ኣምላኽ፣ ከድንቆ እየ፣ ሃሌሉያ፣ ምስጋና ክቦ እየ ክንብል ኢና። እሱ እንታይ ዝገብር ኣምላኽ እዩ? ድምፁ ምስ ዘስምዕሲ፣ ድምፂ እግዚኣብሔር ንምድረ በዳ የንቀጥቅጦ። እግዚኣብሔር ንምድረ በዳ ቃዴስ የንቀጥቅጦ እዩ። ድምፂ እግዚኣብሔር ንእራባት የውልደን፣ ንዱር የርግፎ፣ ኣብ መቕደሱ እውን ኩሉ ክብሪ ይብል ኣሎ። ሃሌሉያ። ኣብ መቕደሱ እንታይ? ኩሉ ክብሪ። ሃሌሉያ። ሎማዓንቲ ኩሉ ክብሪ ኣብ መቕደሱ ክንህብ ኢና። ዘለና ኣብቲ መቕደሱ ዝኾነ፣ ሃሌሉያ። ኩሉ ክብሪ፣ ኩሉ ክብሪ ንዕኡ፣ ሃሌሉያ። እድንቐካ ኣለኹ፣ እባርኸካ ኣለኹ እንዳበልና ከነድንቖ ኢና፣ ሃሌሉያ። ኣለኹ ኣምላኸይ፣ ኣኽብረካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። ውሽጥኹም ኣድንቕዎ። ሃሌሉያ። ሃሌሉያ። ኣብ ዘይቅረብ ብርሃን እትነብር፣ ዕቤት ግርማኻ ኣዝዩ ዘፍርህ፣ ገጽካ ከም ዘንጸባርቕ ጸሓይ ብርሃን እዩ። ድምጽኻ እውን ከም ብዙሕ ማያት እዩ። ኣብ ዘይቅረብ ብርሃን እትነብር፣ ዕቤት ግርማኻ ኣዝዩ ዘብርህ፣ ገጽካ ከምታ ተንጸባርቕ ጸሓይ ብርሃን እዩ። ድምጽኻ እውን ከም ብዙሕ ማያት እዩ። ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ዓቢ ኢኻ፣ ኣኽብረካ፣ ጎይታ ኢኻ፣ እፈርሃካ፣ ንጉስ ኢኻ፣ እግዝኣካ፣ ኣምላኽ ኢኻ፣ ኣምልኸካ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ። ክብሪ ይበል ይስገደልካ ዋታ ልዑል። ጥበብካ ዓቢ ክብርኻ ዘገርም ዝመስለካ የለን ሓያል ኢኻ እግዚኣብሔር። ብጥበብካ ዓቢ ፍቕርኻ ዘገርም ዝመስለካ የለን ሓያል ኢኻ እግዚኣብሔር። እግዚኣብሔር ክብሪ ይበል ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ብጥበብካ ዓቢ ምኽርኻ ዘገርም ዝመስለካ የለን ሓያል ኢኻ እግዚኣብሔር። ብጥበብካ ዓቢ ምኽርኻ ዘገርም ዝመስለካ የለን ሓያል ኢኻ እግዚኣብሔር። እግዚኣብሔር ክብሪ ይበልካ። እግዚኣብሔር ክብሪ ይበልካ። ይግብኣካ እዩ ክበር እብለካ፣ ክበር እብለካ፣ ክበር እብለካ። ሃሌሉያ። ንገስ እብለካ፣ ንገስ እብለካ፣ ንገስ እብለካ። ሃሌሉያ። እግዚኣብሔር ክብሪ ይበልካ። እግዚኣብሔር ክብሪ ይበልካ። ይግብኣካ እዩ ክበር እብለካ፣ ክበር እብለካ፣ ክበር እብለካ። ሃሌሉያ። ንገስ እብለካ፣ ንገስ እብለካ፣ ንገስ እብለካ። ሃሌሉያ። ካብቲ ንፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንርድኦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንርድኦ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ስልጡን ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ስልጡን ኢኻ እግዚኣብሔር። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንርድኦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ንርድኦ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ። ኣኽብረካ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። እንታይ ዘገርም ኣምላኽ ኢኻ። እንታይ ዘገርም ኣምላኽ ኢኻ። እንታይ ዘገርም ኣምላኽ ኢኻ። እንታይ ዘገርም ኣምላኽ ኢኻ። ትገርም ኣምላኽ ኢኻ፣ ትገርም ኣምላኽ ኢኻ፣ ትገርም ኣምላኽ ኢኻ፣ ክንደይ ትገርም ኣምላኽ ኢኻ። ትገርም ኣምላኽ ኢኻ፣ ትገርም ኣምላኽ ኢኻ፣ ትገርም ኣምላኽ ኢኻ፣ ክንደይ ትገርም ኣምላኽ ኢኻ። ሃሌሉያ፣ ዝድነቕ ኣምላኽ ኣሎና። ሃሌሉያ። ሰዓትን ግዜን ረኺብና ከለና ነድንቆ። ሃሌሉያ። ግዜ ምስጋና ረኺብና ከለና ነመስግኖ። ሃሌሉያ። ነገራት ይመጹ ይኸዱ እዮም። ግዜኻ ከኣኒ ኩሉ ግዜ ከምኡ ኣለዎ። ዋላ ኣብቲ ዝለዓለ ደረጃ በጺሕካ፣ ሃሌሉያ፣ ዝኸይድን ዝመጽን ነገር ኣለዎ። ሃሌሉያ። ንኣምላኽካ ምምስጋን ግን ክሓልፈካ የብሉን። ኣብ ዝተፈጥረልካ ግዜ በቃ ሰተት ኢልካ ኣቲኻ ከተመስግን ኣለካ። ሃሌሉያ። ስለዚ በዛ መዓልቲ እዚኣ፣ በዛ ሰዓት እዚኣ፣ ሃሌሉያ፣ ከነመስግን ንደሊ ኣለና። ኣመስግኑ። ሃሌሉያ። ሕቶታት ክህሉ ክእል እዩ። ብዙሕ ነገር ክህሉ ክእል እዩ። ግን ነመስግን በቃ። ናብ የሱስ ብምስጋና፣ ናብ ኣቦ ብምስጋና ንጠምት። ሃሌሉያ። ኣብኡ ኣብ ምጥማት፣ ሃሌሉያ፣ ኣብ ዳንኤል እንድሕር ርኢና፣ ኣብቲ ምጥማት፣ ሃሌሉያ፣ ፈውሲ ኣሎ፣ ዕረፍቲ ኣሎ፣ መልሲ ኣሎ። ኣብቲ ምጥማት ኩሉ ኣሎ። ሃሌሉያ። ኣብ ናይ ዳንኤል እቲ ንጉስ ናብ ሰማይ ኣዒንቱ ምስ ኣልዓለ እንታይ ኮይኑ? ኣእምሮኡ ተመልሰሉ ይብለና ምሽ? ካብ ጽሉልሲ ናብ ጥዑይ ተቐይሩ ማለት እኮ ይገርም እኮ እዩ። ስለዚ በቃ ከነመስግኖስ ንጠምቶ እስኪ፣ ከነመስግኖ በቃ። ግዜ ተፈጢሩልና ከሎ፣ ሰዓት ተዋሂብና ከሎ፣ ዕድመ ከየሕለፍና፣ ግዜ ከየሕለፍና፣ ሃሌሉያ፣ ነመስግኖ፣ ነመስግኖ። ሃሌሉያ። ገና ከነመስግን ኢና፣ ክንቅጽል ኢና። ሃሌሉያ። የሱስ እህበካ ክብሪ፣ ኣቦ እህበካ ኣምልኾ፣ ጎይታ እህበካ እልልታ፣ ኣቦ እህበካ ኣምልኾ። ከም ጥዑም ሽቶ ናብ ከሳይቶ፣ ከም ጥዑም ጨና እህበካ ምስጋና፣ ከም ጥዑም ሽቶ ናብ ከሳይቶ፣ ከም ጥዑም ጨና በካ ምስጋና። ኢየሱስ እህበካ ክብሪ፣ ኣቦ እህበካ ኣምልኾ፣ ጎይታ እህበካ እልልታ፣ ኣቦ እህበካ ኣምልኾ። ከም ጥዑም ጨና መቕደስካ ይእቶ፣ ከም ጥዑም ጨና በካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና በካ ምስጋና። ኣቦ እህበካ ኣምልኾ፣ ጎይታ እህበካ እልልታ፣ ኣቦ እህበካ ኣምልኾ፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና በካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና በካ ምስጋና። ሓይለይ ምስ ደኸመ፣ ዕድመይ ምስ በለ ኣይኮንኩን ዘመስግን። መዓልቲ እንከላ ግዜ ምሳይ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ሓይለይ ምስ ደኸመ፣ ዕድመይ ምስ በለ ኣይኮንኩን ዘመስግን። መዓልቲ እንከላ ግዜ ምሳይ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ዕድመይ ምስ በለ ኣይኮንኩን ዘመስግን። መዓልቲ እንከላ ግዜ ምሳይ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። እልልታ። የሱስ እህበካ ክብሪ፣ ኣቦ እህበካ ኣምልኾ፣ ጎይታ እህበካ እልልታ፣ ኣቦ እህበካ ኣምልኾ፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና በካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና በካ ምስጋና። ሽቶ፣ ረሳይቶ፣ ጥዑም ጨና፣ ምስጋና። ጎይታ የሱስ ተመስገን፣ ሎሚ እውን ተመስገን፣ ሕጂ እውን ተመስገን፣ ኣብዛ ህሞት ተመስገን፣ ኦ ተመስገን፣ ኦ ተመስገን፣ ኦ ተመስገን፣ ካብ ልበይ ተመስገን፣ ንዘንቶ ምስጋናይ። ጎይታ የሱስ ተመስገን፣ ሎሚ እውን ተመስገን፣ ሕጂ እውን ተመስገን፣ ኣብዛ ህሞት ተመስገን፣ ኦ ተመስገን፣ ኦ ተመስገን፣ ኦ ተመስገን፣ ካብ ልበይ ተመስገን፣ ውሰዶ ምስጋናይ። ጎይታ የሱስ ተመስገን፣ ሎሚ እውን ተመስገን፣ ሕጂ እውን ተመስገን፣ ኣብዛ ህሞት ተመስገን፣ ኦ ተመስገን፣ ኦ ተመስገን፣ ኦ ተመስገን፣ ካብ ልበይ ተመስገን፣ ውሰዶ ምስጋናይ። እጉላባ ዘይብሉ ብቕኑዕ ልበይ፣ እጉላባ ዘይብሉ ብቕኑዕ ልበይ፣ መጠንቲ ዝፈልጦ እህበካ ምስጋናይ፣ እህበካ ምስጋናይ፣ እህበካ ምስጋናይ፣ እህበካ ምስጋናይ፣ እህበካ ምስጋናይ፣ እህበካ ኣምልኾይ፣ እህበካ ኣምልኾይ፣ እህበካ ኣምልኾይ፣ እህበካ ኣምልኾይ። ዘሎኒ ክህበካ፣ ዝኽእሎ ይቁጥቦ። ኣብዛ ሓንቲ ህይወተይ ዝበቀልካ የለን። ዘይብሉ ብቕሉዕ ልበይ፣ ተጉላባ ዘይብሉ ብቕሉዕ ልበይ፣ መጠንቲ ዝፈልጦ እህበካ ምስጋናይ፣ እህበካ ምስጋናይ፣ እህበካ ምስጋናይ፣ እህበካ ምስጋናይ፣ እህበካ ምስጋናይ፣ እህበካ ኣምልኾይ፣ እህበካ ኣምልኾይ፣ እህበካ ኣምልኾይ፣ እህበካ ኣምልኾይ። ሃሌሉያ። ኣብ ገዛኹም ኩሉ ግዜ፣ ሃሌሉያ፣ ኣብ ዝኾነ ስፍራ፣ ኣብ ዝኾነ ቦታ ክትኮኑ ከለኹም ግዜ ንምስጋና ሃቡ። ሃሌሉያ። ግዜ ከይተወድአ፣ ዕድሜኹም ከይሓለፈ፣ ሃሌሉያ፣ ከይኣረግን፣ ሃሌሉያ፣ ንምስጋና ግዜ፣ ሃሌሉያ። ክብሪ ንስሙ ይኹን። ሃሌሉያ። God bless you. እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣምላኽ በቲ ዝሃበና እስኪ ነሰላስሎ። እስኪ ምስጋናና ንኣምላኽ ዝበቅዕ ነገር ሒዝና ብዕልልታና ብጣቕዒትና እስኪ ንኣምላኽ ክብሪ ንሃቦ። ኢየሱስ ጎይታ እዩ። ዘይንበቅዕ ክነስና ብቑዓት ገይሩና፣ ርሑቓት ዝነበርና ቀረባ ገይሩና። ክብሪ ንኣምላኽ ይኹን። ንሕና ዘይዘመርና መን ይዝምረሉ? ኢየሱስ ጎይታ እዩ። ንሕና እኮ ብዙሕ ዝተገብረልና ኢና። ንሕና ብዙሕ ዝተገብረ፣ እስቲ ኣብ ጥቓኻ ዘሎ ብዙሕ ዝተገብረልካ እኮ ኢኹም በልዎ። ኣይዓገብኩን። እስኪ ጽቡቕ ጌርኩም በልዎ። ኣሜን። ኢየሱስ ጎይታ እዩ። ኣሜን። ንኣምላኽ ክብሪ ይግብኦ እዩ ዝብል ደጊምና ጣቕዒትን ዕልልታን። ኣሜን። ኢየሱስ ይኽበር። ሕጂ ኸዓ ነታ ዝተወለድናላ ምድሪ ናብ ጎይታ ክነቕርባ ኢና። ንጸሊ። ጽቡቕ ወረ ካብታ ምድሪ ክስማዕ፣ እግዚኣብሔር ኣእዳው ካብታ ምድሪ እቲኣ ክዝርግሕ፣ እንሆ በዚ ንግሆ እዚ ህዝብኻ ናባኻ ኣዒንቱ የልዕል ኣሎ። ምሕረት ካብታ ምድሪ ትኹን፣ ምሕረት ካብ ልዕሊ ቅዱሳን ይኹን፣ ለውሃት ካብ ቤተ ክርስቲያን ኤርትራ ይኹን። ንምድርና ብሰናይነትካ ክትከባ ንጸሊ። ጸልማት ይቀንጠጥ፣ ኣብታ ምድሪ እቲኣ ብርሃን ይብራህ። ተስፋታት ቅልቅል ይበሉ፣ ደመናታትካ ይምጽኡ ጎይታ። ነታ ምድሪ እቲኣ ብሰላምካ ክበባ። ንህዝቢ ኢትዮጵያ፣ ንህዝቢ ሱዳን፣ ንኹለን ጎረባብትና ሰላም ይኹን። እግዚኣብሔር ሰላም ይኹን፣ ሰላም ይኹን። ኣብ ልዕሊ ህዝብና ሰላም ይኹን፣ ኣብ ልዕሊ ኩለን ጎረባብትና ሰላም ይኹን። ጽቡቕ ወረ ስለ ተስምዓና፣ ከኣሊ ስለ ዝኾንካ፣ በዚ ንግሆ እዚ ነቲ ዓቢ ስምካ ክብሪ ንህብ ኣለና። እግዚኣብሔር ክብሪ ንህብ ኣለና። ስለዛ እንነብረላ ምድሪ እውን ንጽሊ፣ ነዛ እንነብረላ ምድሪ እውን እግዚኣብሔር ንስኻ ብበረኸትካ ብጽቡቕ ነገርካ ክትመልኣ በኢየሱስ ስም ንጽሊ ኣለና። ደሓና ክኾነላ ንጽሊ፣ ሰላም ክኾነላ ንጽሊ፣ ፕሮስፐር ክኾነላ ንጽሊ። ስለ ምድሪ ካናዳ ነመስግነካ፣ ስለታ ተዓቆብናላ ምድሪ ክብሪ ንህበካ። ንስኻ ኣብዛ ምድሪ እዚኣ ክትከብር ደጊምና ንጽሊ በኢየሱስ ስም። ኣሜን። እግዚኣብሔር ዝተባረኸ ይኹን። ከመይ ሓዲርኩም እንደገና? ከመይ ቀኒኹም እንደገና? እግዚኣብሔር ዝተባረኸ ይኹን። ንመጀመርያ ግዜ ኣብ ማእከልና ዝመጸ ጋሻ እንድሕር ኣልዩ ዌልካም ክንብል ንጋሻና ቀዳምነት ክንህብ። ጋሻ ኢድኩም ከተርእዩኒ። ሓወይ፣ ሽምካን ካበይ ከም ዝመጻኻን። ሰላም ንዓኹም ይኹን። ከሰተ ካብ ሴንት ፖል ሚነሶታ። ከሰተ ካብ ሚኒሶታ፣ እንቋዕ ደሓን መጻኻ። ካልእ ጋሻ ሕራይ ብድሕሪት ሓደ ሓዊ ይርኢ ኣለኹ። ሽምካ? ሳሙኤል ገብረዝጊ ይበሃል። ካብ ኣዲስ ኣበባ መፂአ። ሳሙኤል ገብረዝጊ፣ እንቋዕ ብደሓንን ብሰላምን መጻኻ። ካልኦት ኣጋይሽ? ካልኦት ኣጋይሽ እንድሕር ኣሊና? ስለዚ ዌልካም፣ እንቋዕ ደሓን መጻኹም ክንብለኩም ንፈቱ ደጊምና። እዚ ቤት ኣቦኹም እዩ፣ መጺኹም ምሳና ክትሓብሩ እቲ ደገ ክፉት እዩ። እግዚኣብሔር ዝተባረኸ ይኹን። ሰሙናዊ መደባትና ንምልላይ ዝኣክል፣ ሰሉስ 5:30 ዝጅምር ናይ ዙም ኣገልግሎት ጸሎት ኣሎ እዩ። ኩልኻትኩም ብዙሕ ግዜ ሰሚዕናዮ ኣለና። ዘድልየና ግን ኣብኡ ኣቲና ክንጽሊ ደጊማ ቤተክርስትያን ትሕብር። ከምኡውን ናይ ደቂ ኣንስትዮ፣ ንኩልኻትክን ደቂ ኣንስትዮ ካብ ሰዓት 5 ስጋብ ሰዓት 6 ብዙም ዝካየድ ጸሎት ኣሎ እዩ። ስለዚ ኩልኻትን ደቂ ኣንስትዮ ኣብዚ ቦታ እዚ ኸዓ ክትርከባ ደጊምና ንሕብር። ረቡዕ ረቡዕ ናይ ወንጌል ኣገልግሎት ኣሎ እዩ። ስለዚ ረቡዕ ሰዓት 6 ወንጌላውያን ኣብዚ ቦታ እዚ ተኣኪቦም ጸልዮም ንደገ ወጺኦም ዝምስክሩሉ፣ ምስኣቶም ክንሓብር ኢና ዝብል ሓው ሓፍቲ እንድሕር ኣልዩ ዌልካም እንደገና ንብል። ስለዚ እቲ ደገ ክፉት ምዃኑ ክንሕብር ንፈቱ። ከምኡውን ዓርቢ ዓርቢ ናይ ደቅና እዋን ኣሎ እዩ። ደቅና ብእንግሊዝኛ ፕሮግራም ኣብዚ ቦታ እዚ ካብ ሰዓት 7 ጀሚሮም ኣብዚ ቦታ እዚ ብእንግሊዝኛ ወርሽፕ የካይዱ፣ ቃል ይካፈሉ፣ ጽቡቕ ግዜ ኣለዎም። ስለዚ ንደቅና እንታይ ንግበር? ንደቅና ናብዚ ቦታ እዚ ነሰንዮም፣ የዕጢቕና ነሰንዮም። እግዚኣብሔር ይባርኽኩም። እዚ ከም ትገብሩ ይኣምን። እንደገና ዋጋ ከፊልኩም ከዓ ደቅኹም ኣብዚ ቦታ እዚ ሰዓት 7 ከተምጽዎም ደጊምና ንሕብር። ክብሪ ንኣምላኽ ይኹን። ፍልይ ዝበላ መተንባህታ፣ ቀዳም ቀዳም ካብ ሰዓት 5 ኣብዚ ቦታ እዚ ግሩም ዝኾነ ናይ ጸሎት እዋናት ኣለና። ስለዚ ሰዓት 5 ቀዳም ኣብዚ ቦታ እዚ ንራኸብ። ፍልይ ዝበለት መተንባህታ፣ ኣብዚኣ ከለኹ፣ ኣብ ቀዳም ከለኹ ሓንቲ ነገር ክዛረብ። ዝመጽእ ዘሎ ቀዳም እዚ ቦታ እዚ ትሑዝ እዩ በዞም ሪሃብ ሶሳይቲ። ስለዚ ኣብዚ ናይ ክሪስማስ እንተኣሽሙ ክገብሩ እዮም። ንሕና ኣብዚ ቦታ እዚ ኣይንጥቀምን ኢና። ዝመጽእ ዘሎ ቀዳም ኣብ ከሪቢ ሰንተር ዝሓለፈ እዋናት ሕብረት ኣብያተ ክርስቲያናት ናይ ኤርትራውያን ናይ ትግርኛ ተዛረብቲ ኣብኡ ተኣኪብናሉ ዝነበርና ቦታ፣ ኣብኡ ልክዕ ሰዓት 5 እዩ ክኸውን እቲ ፕሮግራምና። ስለዚ ናብዚ ቦታ እዚ ኣይንምጻእ። ኩላትና ቀዳም ዝመጽእ ዘሎ 29 እዩ ዝኸውን ዘሎ፣ 29። ስለዚ ኣብ ከሪቢ ሰንተር ክንራኸብ ኢና። እቲ እዋን እቲ ናይ ፈውስን ናይ ምንጋፍን ናይ መንፈስ ቅዱስን ምምላእ እሞ ተዳሊና ንምጻእ። ነቲ መዓልቲ እቲ ከዓኒ ተዳልዮም ዝጽበዩና ኣገልገልቲ ኣለዉ እዮም። ስለዚ እዚ ኸዓ ከዘክረኩም ይደሊ። ስለዚ ሰንበት ሰንበት ከዓ ክልተ እብረ ኣለና፣ 9፣ 11:30። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ስለዚ ኣብ ዝጥዕመና መጺና ክንካፈል ደጊምና ንሕብር። ኢየሱስ ይኽበር። ፍልይ ዝበላ ክልተ ሰለስተ ኣለዋኒ። ስለዚ ንዐአን ክብል እየ። እታ ሓንቲ ናይ ትምህርቲ ዕቤትን ኣገልግሎትን ክትመሃሩ ድሌት ዘለኩም፣ ትምህርቲ ዝጅመረሉ ዕለት ሕዳር 29 ዝመጽእ ዘሎ ቀዳም ስለ ዝኾነ ልክዕ ሰዓት 7 ኣብ ላይብረሪ ተረኸቡልና። ኣምላኽ ይባረኽኩም። ደጊመ ቁሩብ ንጽር ከብላ፣ ንዝመጽእ ዘሎ ቀዳም ሓድሽ ትምህርቲ ናይ ትምህርቲ ዕቤትን ኣገልግሎትን፣ ዝሓለፈ እዋናት ክምረቑ ርኢና ኣለና። ሕጂ ኸዓ ሓድሽ ይጅመር ኣሎ። ስለዚ ኣብዚ ሓድሽ ትምህርቲ ክመሃር ይደሊ እየ ንዝብል ክትመሃሩ ኸዓ ነተባብዓኩም። ኣቲኹም ከዓ ክትውስኹ ኸዓ ክትዓብዩ ናብ ኣገልግሎት ክትኣትዉ እውን እዚ ነገር እዚ ክንሕብረኩም ንደሊ። ብዝያዳ ግን ሓፈሻዊ ሓበሬታ ንክትረኽቡ ንፓስተር በረኸት ክትረኽብዎ ደጊምና ንሕብር። ክብሪ ንኣምላኽ ይኹን። ካልእ ክፍሊ መንእሰያት ወይ ከዓ ኪድስ ሚኒስትሪ ናይ ዓርቢ መንእሰያት ወለዲ ሕብረት ንዓርቢ 28 ሰዓት 7 ኣብ ቤተ ክርስቲያን ንኩልኹም ወለዲ መንእሰያት ዝምልከት ወርሓዊ ናይ ጸሎትን ትምህርትን ምዝርራብ ግዜ ኣሎ። ስለዚ እዛ ትመጽእ ዘላ ዓርቢ ንኹልኻትኩም ወለዲ ምስ ደቅኹም ኣብዚ ቦታ እዚ ጸሎትን ትምህርትን ዝርርብን ስለ ዘሎ ይሓቱና ኣለዉ ክፍሊ ኪድስ ሚኒስትሪ፣ ኣብኡ ንረኸበሎም። ኢየሱስ ይኽበር። ካልእ ዘይበልክወን ዲሰምበር 7 ዝመጽእ ዘሎ ዲሰምበር 7 ናይ ሎሚ ክልተ ሰሙን እዩ ዝኸውን ዘሎ ማለት እዩ። ላንች ፈሎውሽፕ ክህልወና እዩ። ኩሉ ግዜ ዓመት ዓመት እንገብሮ እዩ። ስለዚ ብሆም ሴል ዝተዳለወ ክኸውን። ስለዚ ኣብዚ ዓመታዊ እንገብሮ ኣብ ገዛ ኢና እንገብሮ። ስለዚ እንታይ ክንብል እንደሊ ፕላን ኣቐዲምኩም ክትገብሩ፣ ነቲ መዓልቲ እቲ ማርክ ክትገብሩ ኣብ ካላንደርኩም፣ እዚ ክብል ይደሊ ማለት እዩ። ክብሪ ንኣምላኽ ይኹን። ኦልሞስት ተን ክብለን ዝግብኣኒ ኢለ እየ ሓንቲ ተተርፈኒ። ሎማዓንቲ ብሓፍትና ኢየሩሳሌም ገብረ ዝተዳለወ ምቁር ሕብስቲ ኣሎ እዩ። ክብሪ ንኣምላኽ ይኹን። ኣታዊኡ ንዘሩባቤል ፕሮጀክት እዩ። ዝበዝሕ እኳ ተሸይጡ እዩ፣ ዝተረፋ ሒደት እየን። ስለዚ ክንቀዳደም ዋጋ ተለጢፉልና ኣሎ። ልዕሊ እቲ ዋጋ ከዓ ክንህብ መዓልኡ ንዘሩባቤል ፕሮጀክት እዩ። ዋጋ ከፊላ እያ ሰሪሓቶ። ስለዚ ኣምላኽ ይመስገን ስሊኣ። ክብሪ ንኣምላኽ ይኹን። እስከ ኣምላኽ ይባርኽኩም ንበላ። ኢየሱስ ጎይታ እዩ። ስለዚ ድሓር ብድሕሪት ኬድና ደቅና ሒዝና ምስኣቶም ክንገዝእ ይግብኣና እዩ። ንኹላትና ኣይከኣክልን ይኸውን። ስለዚ ግን ተቐዳዲምና ዝግብኣና ነገር ክንህብ እዚኣ ክብለኩም ይደሊ። ኣምላኽ ይመስገን። ንሰለስተ ሰሙናት ዝኣክል ኣብ ማእከልና ዘይነበረ ገይሹ ዝነበረ ሓውና ፓስተር በረኸት ኣብ ማእከልና ኣሎ። ዌልካም፣ እንኳዕ ደሓን መጻኻ ንበሎ። ኢየሱስ ጎይታ እዩ። ሕጂ መባእናን ዕሽርናን እንህበሉ ግዜ እዩ። ሓንቲ ዝረሳዕኳ ምርሳዕ ኣብዛ ቦታ እዚኣ ግድን እያ። መንእሰያትና ኣብዚ ቦታ እዚ ብትግርኛ ዝካፈሉ መንእሰያት ሓሙስን ዓርብን ቀዳምን ናይ ጾምን ጸሎትን እዋን ጌርና ኣለና እሞ፣ ንመንእሰያት ብቫይበር ብዝኾነ ይኹን ነገር ምሳና ርክብ ንዘይብሎም እዚ ንገረልና ስለ ዝበሉኒ ደጊመ ይነግር ኣለኹ። ሓሙስ፣ ዓርቢ፣ ቀዳም ናይ ጾምን ጸሎትን ግዜ ኣብዚ ቦታ እዚ ኣለና ይብሉልና ኣለዉ መንእሰያት። ስለዚ መንእሰያት ኣብዚ ቦታ እዚ ምስኣቶም ክትሓብሩ ደጊምና ክንነግር ንደሊ። ሕጂ ምስ ሓፍትና ኣስቴር ነቲ ዘምጻናዮ ዕሽርን መባእን ሒዝና ክንጽሊ ኢና። ኣምላኽ ይባርክ። ኣስቴር። ንጸሊ። እግዚኣብሔር ኣምላኽና ነመስግነካ ኣለና። ስለ እቲ ዓቢ ስምካ ተመስገን፣ ስለ ዓቢ ምሕረትካ ተመስገን። ኣብዚ ኣኪብካ ክትባርኸና ዝፈተኻ ኣምላኽ ክብሪ ንህበካ ኣለና። ሕጂ ድማ ካብቲ ዘለና፣ ካብቲ ዝሃብካና ህይወትና ናትካ፣ ዘለና ኩሉ ናትካ እዩ እሞ ንህብ ኣለና። ንህዝብኻ መሊስካ ክትባርኽ፣ እንዳባረኽካ ክትባርኽ፣ ትሕዝቶ ኢዱ ከተብዝሕ፣ ብጥዕና ብኹሉ ዘድልዮ ክትባርኾ ንጽሊ። ጉባኤና ኩሉ ብመንፈስካ ይኹን። ናትካ ህላውነት ከነስተማቕር ብሽም የሱስ ንጽሊ ኣለና። ስለ ትገብሮ ኣሜን። ብሽም የሱስ ኣሜን። መወዳድርቲ ነይብልካ፣ ቀረባ ኮይንካኒ ክስዕብ ኣሰርካ። መን ኣሎ ከማኻ ዝኾነ፣ ካብ ትንፋሰይ ዝቐርብ ዘፍቅረኒ ዝሓልየለ፣ ፍቕሪ ዝኾንካ ኣምላኽ መወዳድርቲ ነይብልካ። ቀረባ ኮይንካኒ ክስዕብ ኣሰርካ። ዝስዕባስ ኣሰርካ መን ከኣሎ ከማኻ ዝኾነ ኣብ ትንፋሰይ ዝቐርብ ዘፍቅረኒ ዝሓልየኒ ፍቕሪ ዝኾንካ ኣምላኽ መወዳድርቲ ነይብልካ ቀረባ ኮይንካኒ ክስዕባስ ኣሰርካ መን ከኣሎ ከማኻ ዝኾነለይ ኣብ ትንፋሰይ ዝቐርብ ዘፍቅረኒ ዝሓልየለይ ኣብ ትንፋሰይ ዝቐርብ ዘፍቅረኒ ዝሓልየለይ ኣብ ትንፋሰይ ዝቐርብ ዘፍቅረኒ ዝሓልየለይ። እግዚኣብሔር ይመስገን። ከመይ ጸኒሕኩም? ከመይ ቀኒኹም? ክብሪ ኩሉ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ሎም መዓልቲ ጋሻ ኣገልጋሊ እዩ ዘለና፣ ንኡ ከፋልጡ እየ። ቅድሚኡ ግን ሓንቲ ምስክርነት ዓይነት ነገር ክህበኩም እየ። እግዚኣብሔር ይመስገን። ዲሰምበር 7 ከምቲ ኣንቶይ ዝተነግረና ናይ ምሳሕ ግዜ ኣሎ። ንመጀመርያ ግዜ I remember፣ እዚ ምሳሕ ዝገብርናሉ 2017 እዩ ነይሩ። ኣብ 2017 ተስፌን ሰምሃርን ገዝኦም ከፊቶም እና ካብቶም ብዙሓት ገዝኦም ዝኸፈቱ ማለት እዩ። ኬብሮን ኣብዚኣ ትገብረለይ ዶ? ሕራይ። ዳሕራይ በረኸት ንዘረሰናይ ዓርኩ ድማ ኣብዚ ሽኡ ግዜ ዝመጸሉ እዩ ነይሩ። ዳሕራይ ንሱ ኣብዚኣ ሓድሽ እዩ ነይሩ መጺኡ። እታ ፕሮግራም ተወዲኣ ክኸይድ ከሎ፣ ሕራይ፣ እዚኣ ናብ ሓፍ ኣብላ ብለኖ፣ ሓፍ የብላ ኣለኹ፣ ሕራይ። እተን ስእልታት ድማ ስኻ ኣብዚኣ ግበረለይ። ክልቴና በል። ሕራይ፣ ጎይታ ይባርክ። ንሳቶም እውን ይእተው መስለኒ። እሺ፣ እግዚኣብሔር ይመስገን። ግዜና ክንጥቀመሉ እንዳቐጸልኩ ኸይድ። ስለዚ 2017 ኣብቲ ምሳሕ ዝገበርናሉ እዋን በረኸት ሓድሽ ነይሩ፣ ተዓዲሙ መጺኡ፣ ህይወቱ ንጎይታ ይሓበን። በታ መዓልቲ እቲኣ ፕሮግራም ተወዲኡ ምኻድ ምስ ኮነ፣ "ንስኻ ሎሚ ናብ ገዛና ምሳና ኢኻ ትውዕል" ኢሉ ተስፌ ሒዝዎ ኸይዱ። ዳሕራይ ኣብኡ ዝነበሩ ሰባት ኩላቶም ኢንፎርማል እዩ እቲ ቃል ኣምላኽ ዝንገር። ኩላቶም ምስክርነት ይህቡ ነይሮም፣ ከመይ ኢሎም ናብ ጎይታ መጺኦም። ናይ ኩላቶም ምስክርነት ድማ ሰሚዑ በረኸት። ንዓመታ 2018 ፓስተር በሬ ምሂርዎ፣ 18 ልክዕ ንዓመታ ከባቢ ተጠሚቑ። ድሕሪኡ ድማ ልክዕ ዓመታ ድማ ብድሕሪኡ ሓንቲ ካብ መዘምራና ንሳሌም ረኽብ ኣቢልዋ። እግዚኣብሔር ይመስገን። እሱ ዝተሓጽየሉ መዓልቲ I remember፣ ብእምነት ኣብ ማእኸል ነይሩ፣ በሪ ይሕጽያ ኣሎ ምስ ተባህለ፣ ሕጂ መጺኡ ናብ ጎይታ፣ ሕጂ ድማ ኩሉ ስልጥ ስልጥ ኢልዎ ኢሉስ፣ "ኣንታ እዝስ መን እዩ ባሕርን ንፋስን ዝእዘዞ?" ኢሉ። እግዚኣብሔር ይመስገን። ሰጊሩ፣ እሱን ሓዳሩ ገይሩ፣ ደቁ ሒዙ ድማ 2022 ኣብ ቤቱ ንሱ ድማ እታ ተመሳሳሊት ምሳሕሲ የእንጊድዋ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኣብ ቤትና እምበኣርሲ ክንከፍት ከለና ናይ መን ህይወት ብኣጊሩ ከም ዝልወጥሲ ከም ዝቕየር ኣይንፈልጥን ኢና። እና ዲሰምበር 7 ምሳሕ ንምእንጋድ እትደልዩ ሰባት፣ ቤትኩም እትኸፍቱ ትደልዩ፣ ገለ ሰባት ኦልረዲ ሂቦምና ኣለዉ። ሞር ስለ ንደሊ ንገዛኢ ሎም መዓልቲ ፕሮግራም ምስ ተወደአሲ ክትህብዎ ኢንከረጅ ይገብረልኩም። ኣምላኽ ብመሰረቱ ቤት ድሓበናሲ እቲ ሓደ ምኽንያቱ እውንሲ እሱ እዩ፣ ቅዱሳን ክእንገድሉ መታን እዩ። ምናልባት ገዛ ገዚእኹም ናይ ምስጋና ባርቢኪው ወይ ገለ ዘይገበርኩም እዚኣ ከምኡ ተጠቀሙላ። ከምኣ ትኹነልና፣ እግዚኣብሔር ይመስገን። ስለዚ ቤትኩም ክትከፍቱ የተባብዓኩም። ኩላህና ድማ በታ መዓልቲ እቲኣ ክንመጽእ ከምዚ ተስፌ ንበሬ ድገበሮ ድማ ሓድሽ ሰሙን ኣዲምና ክንመጽእ የተባብኣኩም። ክልተ ሰሙን እያ ትኸውን። ድሕሪ ካልኣይቲ ፕሮግራም ኩላትና ጸኒሕና ብሓደ ከም ንምሳሕ ሓሲብኩም ምጹ። እግዚኣብሔር ኣምላኽ ዝተመስገነ ይኹን። እጂ ናብ ቃል እግዚኣብሔር ክንሓልፍ ኢና። ዝሓለፈ ኤፕሪል ፓስተር በድሉ ካብ ዳላስ ቴክሳስ መጺኡ ብዛዕባ ስትራቴጂክ ፕላኒንግ ገለ ገለ ነገር ኣካፊሉና፣ መዓልቲ ውዒልና፣ ቀዳም መዓልቲ ሰንበቱ ናብዚ መጺኡ ሰቢኹና። ሽዓ እዚ ሓሳብ፣ እዚ ነገር እዚ፣ እዚ ፕሮጀክት እዚ፣ ፕላን እዚ ጀሚርናዮ። ብድሕሪኡ ድማ ጀርማያ ሎም መዓልቲ ዘገልግለና ኣብ ዝሓለፈ 6 ወርሒ ይሕግዘና ኣሎ ነዚ ፕላን እዚ ንምስራሕ ማለት እዩ። ጀርማያ ናይ ናይሮቢ ክብል ደልየ፣ ናይሮቢ ፔንቴኮስታል ትበሃል ስለ ዝነበረት፣ ናይ ካናዳ ፔንቴኮስታል ዓቢ ዲኖሚኔሽን እዩ፣ ብዙሕ ቤተ ክርስቲያን ዝሓዘ፣ ኣብኡ ዘገልግል ን27 ዓመታት ፓስተር ኮይኑ ኣገልጊሉ ኣሎ። ሕጂ ድማ ንኣማኢት ቸርችታት ድማ ሜን ኣገልግሎቱ ኮች ምግባር እዩ። ንቸርችታት ሲ ነዚ ፕሮሰስ ምሕጋዝ እዩ እቲ ቀንዲ ኣገልግሎቱ ማለት እዩ። ስለዚ ሎም መዓልቲ ዘገልግለና ንሱ እዩ። ምስ በዓልቲ ቤቱ እዩ መጺኡ ዘሎ። ስለዚ ኩላትና ሕጂ ብኽብሮት ክንቅበሎ ኢና። Jeremiah, thank you for coming. Church, please help me to welcome Pastor Jeremiah. Can you stand up and welcome our brother? Amen. Thank you so much. You may be seated. Thank you. Truly is my pleasure to be with you here this morning. ብጣዕሚ ደስ ይብለኒ ሎም መዓልቲ ንግሆ ኣብ ማእኸልኩም ስለ ዘለኹ። I've been pastoring. ሳሲ ኣተርጉሚ ነሩ፣ ኣጋጣሚ ኸይድ ስለ ዝነበሮ ኸይዱ፣ ስለዚ ሽፍን ኣለኹ። I've been pastoring for over 27 years ንዝሓለፈ 27 ዓመታት ከም ጓሳ ኮይነ ኣገልጊለ ኣለኹ። in different churches across Canada ኣብ ዝተፈላለዩ ከተማታት ኣብ ካናዳ and also serving in mission fields overseas ከምኡውን ድማ ኣብ ደገ ካብዚ ሃገር ወጻኢ እውን in China and Hong Kong. ኣብ ቻይና ኣብ ሆንግ ኮንግ ኣገልጊለ ኣለኹ። And one thing I'm convinced of, that all over the world, ሓደ ነገር ዝተረዳእኽዎ ወይ ደኣመንክዎ ኣብ ኩሉ ዓለም the Church of Jesus Christ is alive. ናይ ጎይታና ኢየሱስ ክርስቶስ ቤተ ክርስቲያን ህያው እያ። Thank you. The Holy Spirit is at work in the world. መንፈስ ቅዱስ ኣብ ዓለም እናሰርሐ እዩ ዘሎ። Sometimes it's easy for us to kind of look at what's happening in the world today ሓደ ሓደ ግዜ ኣብ ዓለም ዝኸውን ነገር ርኢና and ask ourselves, "Where is God? ኣበይ ኣሎ ኣምላኽ ክንብል ንኽእል። What's going on?" እንታይ ዝኸውን ዘሎ ንብል። But I'm here to tell you this morning ሎሚ ንጎ እዚ ክነግረኩም ኣለኹ። that His church is alive. ቤተ ክርስቲያኑ ሕያወይቲ እያ። God has not forgotten you. እግዚኣብሔር ኣይረስኣልኩምን። God has not abandoned you. እግዚኣብሔር ኣይሓደገኩምን። God walks with you, እግዚኣብሔር ምሳኻትኩም ይጓዓዝ። and God walks with me daily. ምስ ነፍሲ ወከፍና መዓልታዊ That at any time of the day or night, ኣብ ዝኾነ መዓልቲ ወይ ምሸት if you call to Him, ንስሙ ተጸዊዕኹም He will answer you. ጸሎትኩም ይምልስ። How many of you this morning could testify that knowing Jesus is the best decision that you've ever made? ክንደየኖት ኢኹም ሎም መዓልቲ እትምስክሩ ንጎይታ ኢየሱስ ምፍላጠይሲ ዝበለጸ ውሳኔ እዩ ትብሉ? Amen? Let me show of hands. ኣሜን። You see, I'm a satisfied customer. ኣነ ዝዓገብኩ ከስተመር እንታይ እሞ? ዓሚል እየ። Jesus has changed my life. ኢየሱስ ህይወተይ ለዊጥዎ እዩ። He's made me understand how to be a better husband, ንፉዕ ሰብኣይ ክኸውን ደጊፉኒ ሓጊዙኒ a better father, ኣቦ ክኸውን፣ a better son. ውሉድ ክኸውን፣ ወዲ When I find myself hopeless, ተስፋ ዘይብሉ ኮይነ ገዛ Jesus Christ gives me hope. ኢየሱስ ተስፋ ሂቡኒ። When I find myself offended, ገዛ ርእሰይ ክእንቀፍ ከለኹ፣ ክጉዳእ Jesus Christ brings forgiveness. ምህረት ኣብ ህይወተይ ኣምፅኡ ኢየሱስ። And when I find myself sick ንገዛ ርእሰይ ሕሙም ኮይነ in my body ከለኹ፣ ኣብ ስጋይ or in my mind, ወይ ኣብ ኣእምሮይ Jesus brings healing. ኢየሱስ ፈውሲ ኣምፅኡ። Amen. ኣሜን። And I believe that the Church of Jesus Christ, ይኣምን እየ ናይ ጎይታና ኢየሱስ ክርስቶስ ቤተ ክርስቲያን፣ this church, እዛ ቤተ ክርስቲያን is a carrier ተሰካሚ of His light ናቱ ብርሃን and His love ናቱ ፍቕሪ in the world. ኣብ ዓለም እያ። We can go to that next slide there if we can. ኬብሮን። Yeah, perfect. So I believe that we are at the dawning of the turning of the tide ኣብቲ ናይ መወዳእታ ግዜ ከም ዝበጻሕና ይኣምን እየ። of Christian influence in Canada. ናይ ክርስትያን ጽልዋ ኣብ ካናዳ። That we are seeing the beginnings of the church awakening back to the mission. ቤተ ክርስቲያን ከም እንደገና ናብ ተልእኾኣ ትትንስእ እያ ዘላ። Where the church is a place where the lost are found. ቤተ ክርስቲያን እቶም ጥፉኣት ዝርከቡሉ ቦታ እያ። The broken are made whole. እቶም ስቡራት ዝጽገኑሉ ቦታ። The sick are healed. ሕሙማት ዝፍወሱሉ ቦታ። The lonely are comforted. እቶም በይኖም ዝኾኑ ዝጸናንኡሉ፣ ዝኽበቡሉ ቦታ። And the blind are made to see again. እቶም ዕዉራት ዝርእዩሉ ቦታ። And the dead are raised back to life again. ምዉታት ናብ ህይወት ዝትንስኡሉ ቦታ። Hallelujah. ሃሌሉያ። I've entitled my message, Our Finest Hour. እቲ ዝበለጸ ሰዓት ዝብል እዩ ኣርእስተይ ናይ ሎሚ ስብከተይ። This is what I believe the church is in today. ሎሚ ቤተ ክርስቲያን ኣብዚ ከም ዘላ እየ ዝኣምን። Now, this statement, እዚ it came from British Prime Minister Winston Churchill. እዚ በሃላ፣ እዚ ቃል እዚ ካብ ናይ እንግሊዝ ጠቕላሊ ሚኒስትር ዝነበረ ዊንስተን ቸርችል ካብኡ እዩ ዝመጸ። Way back in 1940. ኣብ 1940። He was the leader of Great Britain ናይ እንግሊዝ መራሒ ነይሩ። when they were being attacked by Nazi Germany. ብናዚ ጀርመን ክጥቅዑ ከለዉ፣ ክውግኡ ከለዉ፣ And it seemed like all was lost. ኩሉ ዝተሳዕሩ ዝጠፍአ እዩ ዝመስል እቲ ግዜ። Their supply lines were cut off. እቲ ኣቕርቦት ዘበለ ኩሉ ተበቲኹ እዩ። Their cities were being bombed. ከተማታቶም ብቦምብ ይድብደብ እዩ ነይሩ። Their armies were retreating, and it seemed all was lost. Say it again, please. The armies were retreating. ኦኬ፣ እቶም ወተሃደራት ንድሕሪት ይምለሱ፣ ይሃድሙ እዮም ነይሮም። And yet he reminded the British citizens ንኹላቶም ዜጋታቱ ግን እዚ ኣዘኪርዎም። that even though it may look like all is lost, ኩሉ እናሰኣና ኢና ንመስል፣ እናተሳእርና ኢና ንመስል ዘለና ኢልዎም። there is one thing that has not yet been taken, ግና ሓደ ነገር ዘይተወስደና ኣሎ ኢልዎም። and that is their resolve to win. እሱ ድማ እቲ ናይ ምስዓር ውሳኔታቶም። And with all the gusto he could manage, በቲ ዝኸኣሎ he said, "This will be our finest እዚ hour." እቲ ዝበለጸ ሰዓት እዩ ኢልዎም። And it reminds me of the passage in Matthew chapter 9, verse 37. እዚ ሓደ ነገር የዘክረኒ ኣብ ማቴዎስ ምዕራፍ 9 ፍቕዲ 37። Matthew chapter 9:37. I think it's on the screen. ማቴዎስ 9:37። Jesus told his disciples, እቲ እኽሊ ብዙሕ እዩ ኢሉ። "The harvest is plentiful, እቲ እኽሊ ብዙሕ እዩ ኢሉ ኢየሱስ። but the laborers are few." ዓየይቲ ግና ሒደት እዮም። He had hope ተስፋ ኣለዎ ኢየሱስ in his day. በቲ መዓልቲ። And I see such a parallel between our day ስለዚ ሓደ ንጽጽር ይርኢ ኣብ ዘመንናን and the days that Christ ministered in. ጎይታ የሱስ ዘገልግለሉ ዝነበረ ዘመን። Jesus ministered in a multicultural, multi-religious, multi-deistic society. ጎይታ ብዙሕ ኣማልኽቲ ኣብ ዝነበሮ ማሕበረሰብ እዩ ዘገልግል ዝነበረ። ብዙሕ ኣማልኽቲ ዘለዎ። Jesus ministered in a place that was plagued by poverty and rising taxes and an occupying military force. ብድኻታት ዝተመልአ ዘመን ድማ በቲ ገዛእቶም ድማ ታክስ በዚሕዎም ዝተጻዕኖም ህዝቢ ዝነበሮ ግዜ እዩ ዘገልግል ዝነበረ። Jesus ministered in a place that was filled with all kinds of sickness and disease. ኩሉ ዓይነት ሕማማት ዝነበሮ ዝመልኦ ግዜ እዩ ጎይታ ዘገልግል ዝነበረ። And it was into that chaotic environment that the church was born. እቲ ከምዚ ዓይነት ዝብርቕርቕ ዝበለ ዘመን እዩ ቤተ ክርስቲያን ተወሊዳ። Matthew chapter 16, verses 18. ማቴዎስ ምዕራፍ 16 ፍቕዲ 18። Jesus stood in a place called Caesarea Philippi. ኣብ ቂሳርያ ናይ ፊልጲ። And this city was the center of pagan power and idolatry. እዛ ከተማ እዚኣ ድማ ማእኸል ናይ ጣዖታት እያ ነይራ። People used to sacrifice their children to the gods of the devil. ደቆም ንኣማልኽቲ ዝስውኡሉ It truly was a horrific place. ብጣዕሚ ሕማቕ ቦታ እዩ ነይሩ። It was a dark place. ብጣዕሚ ናይ ጸልማት ቦታ እዩ ነይሩ እዚ ቦታ። But it was there that Jesus stood up and said, ኣብኡ ኣብዚ ናይ ጸልማት ከተማ ኢየሱስ ብድድ ኢሉ ተንሲኡ፣ "I will build my church. ከምዚ ኢሉ ንማሕበረይ ከዓ ኣብዛ ከውሒ እዚኣ ክሃንፃ ኢሉ። And the gates of hell will not prevail. ደጌታት ሲኦል ድማ ኣይህይልዋን ኢሉ። Hallelujah. ሃሌሉያ። He says, "I will build my church." ንማሕበረይ ኣብዛ ከውሒ እዚኣ ክሃንፃ ኢሉ። The Greek word ናይ ግሪክ ቋንቋ is ecclesia. ኤክሌሲያ ድብል እዩ። It's not a building. ህንፃ ኣይኮነን። It's not a house. ገዛ እውን ኣይኮነን። It's not a monument. ዝኾነ ሓውልቲ ኣይኮነን። That word ecclesia, ኤክሌሲያ it means a people, ሰብ a movement, ህዝቢ ይዛረብ። a force that drives back the gates of hell. ንደጌታት ሲኦል ዝቃወም ሓይሊ። A people that drive back the forces of darkness ንጸልማት ዝቃወሙ ሰባት to reveal his glorious light. ነቲ ናቱ ክብሪ ናይ ክብሪ ብርሃን ዝገልጹ። And this is what I desire for the churches that I coach, that I work with. ኮች ድገብሮም ወይ ድሰርሕ ምስኣታቶም ቤተ ክርስቲያን ነዚ ኣነ እውን ድማ ድምነ። That we would be a lighthouse in this community. ኣብ ኩሉ ማሕበረሰብና That we would be a beacon of hope, ብርሃን ክንከውን፣ a place of love, ተስፋ ክንከውን፣ ናይ ፍቕሪ ቦታ a place of acceptance, ናይ ንቕበል ሰባት ክንከውን፣ and a place of forgiveness. ናይ ምህረት ናይ ይቕሬታ ቦታ ኸውን። We want to be a soul winning, ነፍሳት እነድሕን disciple making church. ድማ ደቀ መዛሙርቲ ንፈጥር Amen. ቤተ ክርስቲያን ክንከውን። I work with about 130 churches. ምስ 130 ኣብያተ And in the last 3 years here in Alberta, ኣብ ዝሓለፈ 3 ዓመታት ኣብ ኣልበርታ we have seen 5,791 salvations in 3 years. 5,000ን እታ ዲቴል ድሓን 5,000 ሰባት ድሒኖም። And we're not stopping. ደው ድማ ይንበለን ኢና። There are 41 million souls in Canada. 41 ሚልዮን ነፍሳት ኣለዉ ኣብ ካናዳ። There are 5 million souls in Alberta. 5 ሚልዮን ነፍሳት ኣለዉ ኣብ ኣልበርታ። Each one for whom Christ died. ንነፍሲ ወከፎም ኢየሱስ መይቱሎም እዩ። And I don't think that this church or any church እዛ ቤተ ክርስቲያን ትኹን ካልእ ቤተ ክርስቲያን is in a position to just sit back and say, "Well, not my problem." ኮፍ ኢላሲ ኮፍ ኢልና ኣይ እዚ ናተይ ሽግር ኣይኮነን ክንብል Jesus' parting words to his followers. ኣይሓስብን እየ። ናይ ጎይታና ኢየሱስ ክርስቶስ ናይ መወዳእታ ዘረባ His very last request ናይ መወዳእታ ዘረባ ናይ ጎይታና ኢየሱስ ክርስቶስ comes in Matthew chapter 28, ኣብ ማቴዎስ 28 እዩ verses 19 to 20. ካብ 19 ክሳብ 20 ዘሎ። Do you have it on the screen? ኬብሮ እንዳኸድካ። Can we read it together? Can you read it with them? Let's read it ኩላህና ሓቢርና ዶ ክነንብቦ እዩ ድብለና ደሎ? ሓቢርና ነንብቦ እስኪ። ሓደ፣ ክልተ፣ ሰለስተ። ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ኩሉ ክህሉ ኸዓ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። Why does the church exist? ንምንታይ እያ ቤተ ክርስቲያን ዘላ? This is why. ነዚ እያ ቤተ ክርስቲያን ዘላ። It's not to have a sing song, መዝሙር ንምዝማር ጥራይ ኣይኮነን። not to have coffee in the back, ብድሕሪት ቡን ክህልወና ኣይኮነን። not to have a nice comfy chair, ጽቡቕ ዝኾነ መቐመጢ ክህልወና ጥራይ ኣይኮነን። but it's so that people would be following Jesus. ሰባት ንኢየሱስ ክስዕብዎ መታን። More and more people. ብዙሓት ብዙሓት ሰባት ናብ ኢየሱስ ክመጹ The Church of Jesus Christ ናይ ጎይታና ኢየሱስ ክርስቶስ ቤተ ክርስቲያን must be on the mission of Jesus ተልእኾ እያ ክትከውን ዝግባእ። You see, Jesus came ሪኢኹም ኢየሱስ መጺኡ to seek and save the lost. ንጥፉኣት ክደሊ ናብዛ ምድሪ እዚኣ መጺኡ። Jesus came ኢየሱስ መጺኡ that we would have life ህይወት ክህልወና and we would have life that's abundant. ህይወት ምስ ተረፉ ክህልወና መጺኡ። Jesus came not for the healthy, ኢየሱስ ነቶም ጥዑያት ኣይኮነን መጺኡ፣ but for those in need of a healer. ሓኪም ንዘድልዮም ኢየሱስ መጺኡ። How many need a healing touch from the Lord this ሎሚ morning? ካብ ጎይታ ናይ ፈውሲ ኢዱ ምትንካፍ ደልየና። Amen. ኣሜን። And he came መጺኡ and he calls us today. ሎም መዓልቲ ድማ ንኣና ድማ ይዛረበና ይድርኸና። The mission hasn't changed for over 2,000 years. እቲ ተልእኾ ኣይተለወጠን ኣይተቐየረን። You see, the early church, back in the book of Acts, 2000 ዓመት እቲ ተልእኾ ኣይተቐየረን። ርኢኹም ኣብ ግብረ ሃዋርያት ዘላ ማህበር it turned the Roman Empire upside down ነቲ ናይ ሮም መንግስትን በቃ ገላቢጦሞ። with a message of love and acceptance and forgiveness. ብናይ ፍቕሪ ብናይ ይቕሬታ መልእኽቲ ንሮም ገላቢጦሞ። The early Christians, they suffered persecution. ብዙሕ ሽግር ኣሕሊፎም እዮም እቶም ቀዳሞት ኣቦታት፣ ቀዳሞት But they were ቤተክርስትያን። the ones who carried a message of peace and hope while they were being persecuted. እናተሰጉ እንከለዉ ናይ ተስፋን ናይ ሰላምን መልእኽቲ ሒዞም ከይዶም። The early church prayed for their persecutors. ነቶም ዘጋፍእዎም ዝነበሩ ጸልዮም። The early church loved their enemies. ቀዳመይቲ ቤተ ክርስቲያን ነቶም ጸላእታ The early ኣፍቂራ። church, they served everyone who had need. ንኹሉ ጎደሎ ንዘለዎ ኣገልጊላ እታ ቀዳመይቲ ቤተ ክርስቲያን። To the point where there is actual historical documented sources እዚ ታሪካዊ ዝኾነ ጽሑፋት ኣሎ። in history ኣብ ታሪክ ኣሎ። where Roman officials didn't want to carry out the commands to imprison and kill the Christians. እዚ ኣብ ታሪካት ኣሎ። ናይ ሮም ወተሃደራት እቲ ትእዛዝ ክፍጽሙ ኣብ ክርስትያናት ሲ ኣይደልዩን ነይሮም ክሳብ ክንድኡ። This is how powerful the Christian witness was. ናይ ቤተ ክርስቲያን ናይ ክርስትያናት You see, the early church ምስክርነት ሲ understood ክሳብ ክንድኡ እዩ ነይሩ it's ሓያል። not their job to just hide out. They wouldn't just hide away. ኣይተሃብአትን እታ ቤተ ክርስቲያን፣ ቀዳመይቲ ቤተ ክርስቲያን። Instead, they became a force for good. ናይ ሰናይ ነገር ሓይሊ ኮይና ወፅያ። And Christianity went from 3,000 followers on the day of Pentecost ኣብ መዓልቲ በዓል ጴንጤቆስቴ ካብ 3,000 ህዝቢ to 9 million in 350 years. ኣብ 350 ዓመታት And it continues to grow to this day. And I believe that you and this church are here for such a time as this. ከምዚ ንዝኣመሰለ ግዜ ኣብዚ ነፍሲ ወከፍና ኣለና። I believe that God is drawing you to dream about what it would look like. እንታይ ከም ዝመስል ንኽንሓልም መታን እግዚኣብሔር ይጽውዓና ኣሎ። What would it look like to reach more people in this city? ብዙሓት ክንበጽሕ መታን ብወንጌል እዚ ክንሓልም ይጽውዓና ኣሎ። You with me? You ready? So there's a few questions that I like to ask the churches I work with. ገለ ሕቶታት ክሓትት ይደሊ። I want to ask you some questions. ምስኦም ዝሰርሕ ኣብያተ ክርስቲያናት። I want you to understand the heart of the Father. ናይ ልቢ ኣቦ ክርዳእ መታን። And the first question is this. You find it in Psalm 139. ናይ መጀመርያ ሕቶ እዚ እዩ። ኣብ መዝሙር 139 ይርከብ። Here's the question. እቲ ሕቶ እዚ እዩ። Is there anyone too far gone from God? ካብ ኣምላኽ ኣዝዩ ዝረሓቐ ሰብ ኣሎ ዶ? Is there anyone that's outside of his grace? ካብ ጸጉኡስ በቃ ፈጺሙ ዝወፀ ዝረሓቐ ሰብ ኣሎ ዶ? Who could never be reached with the love of God? ብፍቕሪ ኣምላኽ ክብጻሕ ዘይክእል ሰብ ኣሎ ዶ? This helps us think, what is possible? እንታይ እዩ እቲ ዝከኣል? Like, can God really transform any life? ጎይታስ ንዝኾነ ሰብ ክልውጥ ይኽእል ዶ? I mean, think about someone you know who's very, very far from God. እስኪ ሕሰቡ። Just think about them. ኣዝዩ ርሒቑ ኣሎ ኢልኩም ትሓስብዎ ሰብ ሕሰቡ። Now, ask yourself, could the love of God meet them? ፍቕሪ ኣምላኽ ንኡስ ክበጽሖ ይኽእል ዶ? Could the love of God transform their heart? ፍቕሪ ኣምላኽ ንልቡ Yes or no? ክልውጦ ቀይሮ ይኽእል ድዩ? Is it possible for somebody to run so far away from God that he'll never ever find them? ኣምላኽ ክበጽሖ ዘይክእል በቃ ዝረሓቐ ፈጺሙ ዘይርከብ ሰብ ይህሉ ዶ? Look at what the psalmist says here. መዝሙር ዘማራይ እንታይ ከም ዝበለ ኣብዚ መዝሙር ረኣዩ። He says, "Where can I go from your spirit? ካብ መንፈስካ ናበይ ክኸይድ እየ? Where can I flee from your presence? ካብ ገጽካ ናበይ ክሓድም እየ? Because if I go up to the heavens, you're there. እንተደየብኩ And if I make my bed in the depths, you're there. መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኣለኻ። And if I rise on the wings of the dawn, ኣኽናፍ ወጋሕታ እንተወሰድኩ ኣብ ወሰን ባሕሪ እንተተቐመጥኩ or if I settle on the far side of the sea, ኣብኡ ኸዓ ኢድካ ትመርሓኒ፣ የማነይቲ ኢድካ እውን ክትሕዘኒ እያ። Even there your hand will guide me. የማነይቲ ኢድካ ክትሕዘኒ እያ። Your right hand will hold me fast. የማነይቲ ኢድካ And if I say, "Surely the darkness will hide me," ጸልማት ይኸውለኒ፣ and the light would become night around ኣብ me, ዙርያይ ዘሎ ብርሃን ከኣ ለይቲ ይኹን፣ even the darkness will not be dark to you. እንተበልኩስ ንኣኻ ጸልማት እኳ ኣይጸልምተካን። For the night will shine like day, ለይቲ ኸኣ ከም for መዓልቲ darkness ትበርህ። is as light to you. ጸልማትን ብርሃንን ንኣኻ ሓደ እዮም። Can anyone escape God's presence? ናይ እግዚኣብሔር ህልውና፣ ካብ እግዚኣብሔር ህልውና ዘምልጥ ሰብ You see, ኣሎ ዶ? sometimes I think if we're honest, ብሓቀኛታት ተኾይንና we ግን get this idea that God can save me, ከምዚ ንብል ኢና፣ ኣምላኽ ንዓይ ከድህነኒ ይኽእል እዩ፣ but I don't know about this guy. ነዚ ግን እንዲ ከድህኖ ድኽእል ኣይመስለንን ንብል። I don't know about her. And we play this scenario in our minds እዚ ሓሳብ እዚ ኣብ ኣእምሮና ንሓስቦ ኢና፣ ከምዚ ዓይነት that our ሓሳብ። friends and our family and our neighbors and our coworkers have rejected God. በቃ ምሳና መሳርሕትና፣ ቤተሰብና፣ ጎረባብትና And because of that, ንኣምላኽ they'll never meet with him. ይመስለና። ስለዚ ኣይደይብጽሑ። But that's not true. ሓቂ ኣይኮነን። Look at what Paul says in Romans chapter 5, verse 8. ጳውሎስ እንታይ ከም ዝበለ ኣብ ሮሜ ምዕራፍ 5 ቁጽሪ Romans 8 chapter ረኣዩ። 5, verse 8. ሮሜ 5 ቁጽሪ 8። It says, "While we were still ግና ንሕና ገና ሓጥኣን ከሎና ክርስቶስ Perfect. ኣብ ክንዳና ሞይቱ። Perfect? No. While we were still sinners, ፍጹማት ከለና ኣይኮነን ድብል፣ ሓጥኣን ከለና። Christ died for us. ሓጥኣን ከለና ክርስቶስ Friend, I've come to tell you this morning that wherever you are, God will meet you there. ኣብ ዝኾነ ይኹን ሃሉ ኣብኡ ጎይታ ክረኽበካ ክእል እዩ። Some people say, "Oh, you don't know what I've done." እንታይ ከም ዝገበርኩ ኣይትፈልጥን ይብሉ ገለ ሰባት። I'm way too far gone. ካብ ኣምላኽ ኣዝየ ዝረሓቅኩ ሰብ እየ ይብሉ። Wherever you are, the grace of God will meet you there. ኣብ ዝኾነ ቦታ ሃሉ ጸጋ And He will redeem you. And He will restore you. ከድሕነካ፣ ክፍውሰካ፣ There is nothing you could do ክሕድሰካ እዩ። ምንም ዓይነት ትገብሮ ነገር that would put you outside of His reach. ካብተን ኣምላኽ ክረኽበካ ዘይክእልዎ ቦታስ ንኣኻስ ከርሕቐካስ ኣይክእል እዩ። And I am absolutely convinced that as dark as it might seem for someone, God will always find a way. እዚ ብጣዕሚ እየ ዝርዳእ። ዝኾነ ሰብ ብጣዕሚ ጸልሚቱ ዝብሎ ዘሎ ኩነታት ሲ ናይ እግዚኣብሔር ብርሃን Amen. ክረኽቦ እዩ። ኣሜን። Grandparents praying for their grandkids need not give up. ምናልባት ንደቂ ደቅኹም ትጽልዩ ዓበይቲ፣ ተስፋ ኣይትቁረጹ፣ ጸልዩሎም። God will find a way. እግዚኣብሔር መንገዲ ኣለዎ። Kids who are praying for their parents to find Christ, don't give up. ብዛዕባ ደቅኹም ትጽልዩ ንጎይታ የሱስ ክርስቶስ ክረኽብዎም መታን God will find a way. ጎይታ መንገዲ ኣለዎ። Co-workers who stand in the gap for their fellow employee need not give up. ንመሳርሕትኹም ትጽልዩ ሰባት ተስፋ ኣይትቁረጹ። God will find a way. ጎይታ መንገዲ ኣለዎ። Pray for people. ንሰባት ጸልዩ። Invest in people. ኣብ ሰባት በቃ ኢንቨስት ግበሩ። And invite people. ዓድሙ ንሰባት። How many of you invite people to church ክንደየኖት ኢኹም or to Empower Night? ሰባት ትእድሙ? You see, invitation ሪኹም ምእዳም is such a great way to have a spiritual conversation with somebody. መንፈሳዊ ዘረባ ንምጅማር ጽቡቕ I'm going to teach you. I'm going to teach you how to evangelize. Are you ready? ገለ ወንጌል ከመይ ከም ዝምስከር ክምህረኩም። Would you like to come to church with me? ቀላል እያ። ናብ ቤተ ክርስቲያን ምሳይ ክትከይድ ትደሊ ዶ? በቃ እዚኣ እያ። Training over. ስልጠና ተወዲኡ። You're now evangelists. ናው ሕጂ ወንጌላውያን Would you like to come to church with me? I'll pick you up. ናብ ቤተ ክርስቲያን ምሳይ ክትመጽእ ትደሊ ዶ? ኣነ መጽየ ባዕለይ ክወስደካ Would you like to come to Empower Night with me? I'll pick you up. ናይ ኣስተምህሮ መዓልታት ኣብ ዘለዎ ክትመጽእ ዶ ምሳይ? ባዕለይ ክወስደካ። Would you like to come to youth group with me? I'll pick you up. ናይ መንእሰያት ኣገልግሎት ኣብ ዘለዎ My parents will pick you up. ባዕለይ ክወስደካ እየ። Every single invitation ኩሉ ዕድመ is a step forward to openness. ንሓደ ንምኽፋሲ ሓደ ስጉምቲ እዩ። It's like a clock. ከም ሰዓት እዩ። You know, there are some people that are at 11 o'clock. ገሊኦም ቀሪቦም እዮም፣ ኣብ መበል 11 ሰዓት And if you invite them to church, ተኣዲምኩሞም ናብ ቤተ ክርስቲያን፣ they're ready to go. በቃ ድሉዋት እዮም። They say, "Jump in the car, let's go to church." ክመጹ እዮም፣ ህራይ ኢሎም ናብ መኪናኹም ኣቱ ይመጹ። But there are some people that are at 2 o'clock. ገሊኦም ግን ሰዓት 2 እዮም ዘለዉ። And just because you invite them, they're not going to go. ስለ ዝዓደምኩሞም ኣይመፁን እዮም። In fact, they're going to give you excuses as to why they can't come to church. ብዙሕ ምኽንያታት ክህቡኹም እዮም ዘይመፁሉ። A friend of mine, I invited him to church. ሓደ ዓርከይ ዝዓደምኩ ሓደ He would be at 2 o'clock. ሰዓት 2 እዩ ዘሎ። He told me the church would burn down if he came to church. ኣነ እንተመፅየ ናብ ቤተ ክርስቲያን እታ ቤተ ክርስቲያን ክትነድድ እያ ኢሉኒ። Have you ever heard that excuse? ከምኡ ዓይነት ምኽንያታት ሰሚዕኹም ኣይትፈልጡን? You see, what that is, is he's already having a conversation with God. ሪኹም እንታይ እዩ እዚ? እሱ በቃ ምስ ኣምላኽ ሲ ዝርርብ ጀሚሩ ኣሎ። He already feels like he's too far gone. ሪኹም ካብ ኣምላኽ ኣዝዩ ዝረሓቐ So when you invite someone to church ገለ ሰብ ምስ ዓደሞ and they give you an excuse, ገለ ምኽንያት ይህቡኹም ምስ ዓደምኩሞ። don't just accept it and walk away. በቃ እቲ ምኽንያታቶም ጥራይ ተቐቢልኩም ሲ ኣይትኺዱ። ሕተትዎም ሕቶታት። Why do you think the church would burn down? ንምንታይ ቤተ ክርስቲያን ንስኻ ተመጺኻ ድቃጸል? Say, "Well, you don't know the bad things I've done." ኣዎ ዝገበርክዎ ሓጢኣት ኣይትፈልጥን ኢኻ። And I'll say, "Friend, ዓርከይ ኢለዮ። everybody in my church has done bad things. ኩሎም ኣብ ቤተ ክርስቲያን ዘለዉ ኣዕሩኽተይ ከምኣ In fact, in my church, no perfect people are allowed." ከማነይ ፍጹም ሰብ ናብ ቤተ ክርስቲያን Is there any perfect people here? ፍጹም ሰብ ኣሎ? Put your hand down. Just joking. No perfect people in the church. ፍጹም ዝኾነ ሰብ የለን ኣብ ቤተ ክርስቲያን። Every single one of us make mistakes. ኩላህና ጌጋታት ንፍጽም ኢና። Every single one of us mess up. ኩላህና But it's the grace of God. ግና ጸጋ እግዚኣብሔር። And as long as we're facing Him, ኩሉ ግዜ ናብኡ እንተጠመትና፣ He will always have a next for us. ገለ ዝቕጽል ነገር ኣለዎ ንዓና። We can invite people. ንሰባት ክንዕድም ንኽእል። And you know what else we can do? We can offer to pray for people. ካልእ ንገብሮ ነገር እንታይ ከም ዝኾነ ትፈልጡ? ንሰባት ሲ ክጽልየልካ ዶ ክንብል ንኽእል። One thing I notice is this church, you pray. ሓደ ነገር ደስ ተባሃልኩ፣ ንስኻትኩም ብጣዕሚ ትጽልዩ ኢኹም። I mean, you know how to pray. ጸሎት ትፈልጡ ኢኹም። So how about next time before you come here for prayer, ከምዚ ተትገብሩ እንታይ ይመስለኩም? ንጸሎት ቅድሚ ምምጻእኹም ናብዚ ዝቕጽል ግዜ tell your unsaved family member or coworker or neighbor, tell them, ቤተሰብኩም ድዮም ወይ መሳርሕትኹም ጎይታ ዘይፈልጡ ሰባት ከምዚ በልዎ። "Hey, I'm going to this church to pray. Is there anything I could pray for you while I'm there?" ናብ ቤተ ክርስቲያን ክኸይድ ንጸሎት ድኾነ ጸሎት ኣለካ ዶ ኣርእስቲ ክጽልየልካ? You know what's going to happen? People are going to give you requests. እንታይ ከም ዝኸውን ትፈልጡ? ገለ ኣርእስታት ናይ ጸሎት ክህቡኹም And then you can come here and pray for them. ሽዑ ትመጹ ናብዚ ብዛዕባኦም ትጽልዩ። And you will see God answer your prayer for them. ክትርእዩ ኢኹም እግዚኣብሔር ጸሎታትኩም ክምልስ ከሎ። There was a gentleman in one of the churches I work with. ኣብቲ ኣነ ዝሰርሓሉ ሓደ ቤተ ክርስቲያን He used to go ሓደ ሰብ ነይሩ። to the coffee shop across the street because he didn't like the church coffee. ናይቲ ኣብ ቤተ ክርስቲያን ዘሎ ቡን ስለ ዘይፈትዎስ ኣብቲ መንገዲ ሰጊሩ ዘሎ እዩ ቡን ድሰቲ። He would get his coffee from the 7-Eleven. ናብ 7-Eleven ከይዱ ካብኡ እዩ ኮፊ ድገዝእ። And he asked them, "I'm going to that church. Is there anything I can pray for you for?" ኣብኡ ናብ 7-Eleven ዝሰርሑ ከምዚ ኢሉ ሓቲትዎም፣ ኣብዛ ቤተ ክርስቲያን ድኸይድ ክጽልየ ዝኾነ ጸሎት ኣለኩም ዱ ኢልዎም። And the one cashier said, "No, no, I'm okay." ኣንቲ እንታይ ኢላቶ፣ ኣይ ደሓን እየ But the second cashier said, "Yeah, pray for my mom, my sister." ካሸር ግን ብዛዕባ ኣደይ ብዛዕባ ሓፍተይ ገለ ጸሊ ኢላቶ። And then the first cashier said, "Well, if you're going to pray for her, pray for me too." ሽዑ እቲ ኣውን ንኣውን ትጽሊ ተኾይንካ ንኣውን ጸልየለ ኢላቶ። And this church member ran into the church. ናብ ቤተ ክርስቲያን He said, "I finally have something to pray for." ገለ ነገር ድጽልዮ ኣርእስቲ ሒዘ መወዳእታ መጽየ ኣለኹ ኢሉ። And God answered his prayers. እተን ጸሎታት ድማ እግዚኣብሔር And when he went back next week, they told him, ኣብቲ ዝቕጽል ሰሙን ምስ ተመልሰ "It's a miracle. ተኣምራት ኮይኑ" ኢሎሞ። You prayed and this happened. ጸሊኻ እዝን እዝን ኮይኑ ኢሎሞ። God answers prayers. Amen. እግዚኣብሔር ጸሎት ይምልስ እዩ። Invite people and pray for people. ዓድሙ ሰባት፣ ንሰባት ጸልዩሎም። And God will use that to move them እግዚኣብሔር ነዚ ድማ ይጥቀመሉ። to being ምዕዳምኩምን ምጽላይኩምን። receptive. Is there anyone too far gone from God? ካብ ኣምላኽ ኣዝዩ ዝረሓቐ፣ ካብ ፍቕሪ ኣምላኽ ደይበጽሖ ሰብሲ ኣሎ ዶ? In Luke chapter 11, verse 24, ኣብ ሉቃስ ምዕራፍ 11:24 Jesus told the story of the prodigal son. ብዛዕባ እቲ ጥፉእ ወዲ ክዛረብ How many of you have heard that story before? The prodigal son. Yes. ትፈልጡ ኢኹም ምሽ? Who, after rejecting his family ንቤተሰቡ ምስ ነጸገ and squandering his wealth ንኹላቶም ሓዲጎም ምስ ከደ and living vivaciously, ዳሕራይ ድማ ናይ ሓጢኣት ናብራ And his life ending in ruin. ኩሉ ህይወቱ ተመሳቒሉ። The prodigal son turned back to his father. ናብ ኣቦኡ ተመሊሱ። And what did the father do? ኣቦኡ እንታይ ገይሩ? ኣቦ እንታይ ገይሩ? He kicked him out. ሰጒግዎ። What did the father do? He said he ran. He ran to the son. He ran to his son. He threw his arms around him and he welcomed him ሓቒፍዎ፣ ንዓ ኢልዎ። He says, "For this son of mine was dead እዚ ወደይ መይቱ ነይሩ ሓውዩ። He was lost and now he is ጠፊኡ ነይሩ ተረኺቡ ኢሉ ሉቃስ 15። Let me ask you again. Is there anyone who's too far gone from God? ካብ ኣምላኽ ኣዝዩ ዝረሓቐ ዘይርከብ ሰብ ኣሎ ዶ? Is there anyone too far gone? ካብ ኣምላኽ በቃ ኣዝዩ ዝረሓቐ ሰብ ኣሎ ዶ? So if the answer is no, then the second question ኣይ ኖ ተኾይኑ እቲ መልሲ ካልኣይ ሕቶ is this: what's it gonna take? What's it gonna take to reach our city with that good news? ነዚ ጥዑም ብስራት ናብ ከተማና ንምብጻሕ Because if God will accept anyone, ጎይታ ንኹሉ ሰብ ዝቕበል ካብ ኮነ፣ don't we want that for everyone? ንኹሉ ሰብ እሞ እዚ ኣይንምነየሉን ኣየድልዮን ትብሉ? So what would it take for our church to reach this entire city with that good news? እምበኣር በዚ ጽቡቕ ዜና ንኹሉ ከተማና እዛ ቤተ ክርስቲያን ክትበጽሕ መታንሲ እንታይ ክትገብር ኣለዋ? Acts chapter 20, verse 24. ምዕራፍ 20 24። Acts chapter 20, verse 24. Paul, he makes this statement. እዚ ዘረባ ተዛሪቡ። Because his friends were saying, "Paul, don't go to Jerusalem." እቶም የዕሩኽቱ ናብ የሩሳሌም ኣይትኺድ ጳውሎስ ይብልዎ ነይሮም። Bad things are gonna happen to you. ሕማቕ ነገር ክገጥመካ እዩ ኣይትኺድ ይብልዎ ነይሮም። You're gonna be arrested. ክትእሰር ኢኻ። You might even be killed. ክትቀተል ኢኻ ኢሎም። But this is what Paul says in response. ጳውሎስ ግን እዚ ነይሩ ምላሹ። He says, "My life is worth nothing to me ጉያይን ብጎይታና ኢየሱስ እተቐበልክዎ መልእኽተይን ክፍጽም unless I use it for finishing the work assigned me by the Lord Jesus." ጉያይን ብጎይታ የሱስ ተቐበልክዎ መልእኽተይን ክፍጽም The work of telling others about the good news about the wonderful grace of God. ወንጌል ጸጋ ኣምላኽ እናመስከርኩ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን እዩ። Paul said nothing else matters. ካልእ ነገር ደገድስ የለን እዩ ዝብል ዘሎ ጳውሎስ። Not my health. ጥዕና ኣይኮነን። Not my retirement package. ናይ ጡረታይ ጉዳይ ኣይኮነን። Not my summer home. ናይ ክረምቲ ገዛ ኣይኮነን። Not my vacations. ናይ ዕረፍቲ ግዜ ኣይኮነን። Not my career advancement or my education. ናይ ትምህርተይ ናይ ስርሐይ ጉዳይ ኣይኮነን። Not my safety. ናተይ ድህንነት ኣይኮነን። Paul said, "I am all in for the gospel of Jesus Christ." ኩለንተናይ ንወንጌል ጎይታና የሱስ ክርስቶስ ተዋህበ እዩ ዝብል ጳውሎስ። Can that be said of this church? እዛ ቤተ ክርስቲያን ከምኡ ኣብዚ ከምኡ እንተ ንብል? Like, will we do anything short of sin to reach people who are far from God? ብዘይካ ሓጢኣት ካብ ኣምላኽ ንረሓቑ ዘበለ ኩሉ ንምብጻሕ ኩሉ ክንገብር እንተ ንኽእል። In my church, my first church, ኣብ መጀመርያ ቤተ ክርስቲያነይ we built a playground in our church. እንታይ ጌርና? ፕሌይግራውንድ ኣብ ማእኸል ቤተ ክርስቲያን ጌርና። Like, you know, that you'd see at McDonald's or Burger King. ኣብ ማክዶናልድ ወይ ኣብ በርገር ኪንግ ገለ ትርእይዎ ሪኢኹም ኣለኹም? We invested $75,000 and we built this playground. 75,000 ዶላር ኣውፂእና And we invited our community to come. ካብ ዘይኣመንቲ ሰባት ክመፁ መታን ካብ And every week we had over 200 moms and children coming to our playground at our church. ዳሕራይ ኣብ ሰሙናት 200 ኣዴታት ደቆም ሒዞም ክመፁ ጀሚሮም ኣብቲ ከፃውቱ። And we were able to share the love of Jesus with them. ፍቕሪ ኣምላኽ ድማ ክነካፍሎም ጀሚርና። And invite them back on Sunday. ናብ ሰንበት ክመፁ እውን ድማ ክንእድሞም ጀሚርና። We did whatever we could እቲ ኩሉ ክንገብሮ ንኽእል ጌርና። to invite people to be a part of our church ናብ ቤተ ክርስቲያንና ክመፁ and to meet Jesus. ንኢየሱስ ክረኽብዎ። What's it gonna take to reach people who are far from God? እንታይ እዩ ዘድልየና ምግባር ደድልየና ነቶም ርሑቓት ክንበጽሕ? Are you prepared to sacrifice and to give up your seat for someone who's far from God? ንኹሉ መስዋእትነት ክትከፍሉስ ቅሩባት ዲኹም? መንበርኩም ተሲእኹም ሲ ገዲፍኩም ንኻልኦት ክትህቡ? Are you prepared to sacrifice your parking spot? ናትኩም ፓርኪንግ ስፖት ሲ ክትህቡ በቃ ንኻልኦት ፍቓደኛ ዲኹም? Are you prepared to sacrifice your time to serve, to disciple children and youth for the sake of the gospel? ግዜኹም መስዋእቲ ክትገብሩ፣ ንኻልኦት ክትምህሩ፣ ንቆልኡት ክትምህሩ In my ፍቓደኛ ዲኹም? churches, we do whatever we can to reach people who are far from God. ኣብቲ ናተይ ኣብ ቤተ ክርስቲያናት ኣብቲ We would hand out water bottles ብዙሕ ኩሉ ነገራት on a hot day with a label that said, "God loves you and so do we." ኣብ ግዜ እንታይ ዋኢ ዘለዎ መዓልታት ማይ ንህብ። And we would hand out freezies, you know, those popsicles with a label. እዚ በረድ ነገር ኣሎ ምሽ? "God loves you, so do we." ኣብ ግዜ ዋኢ መዓልታት We would hand out hot chocolate at the Christmas parade ኣብ ናይ ክሪስማስ with a label on the cups. "God loves you and so do we," from our church. ካፕስ ነዳሉ፣ እግዚኣብሔር ይፈትወካ እዩ ንሕና እውን እናበልና We adopted a local elementary school. ሓንቲ ቤተ ክርስቲያን ከም ናይ ገዛእ ርእሳ፣ ኣንቲ ቤት ትምህርቲ ከም And we did a staff appreciation for all the teachers ነቶም ኩሎም ኣብታ ቤት ትምህርቲ with Tim Hortons coffee and donuts. ስታፍ ኣፕሪሺዬሽን ኢልናስ ህያባት ሂብናዮም። "You're doing a great job, teachers. God loves you, so do we." ጽቡቕ ነገር ኢኹም ትገብሩ ዘለኹም፣ ኣምላኽ ይፈትወኩም እዩ፣ ንሕና እውን ንፈትወኩም ኢልና A group in a church knit toques for hats for kids who didn't have warm clothes. ኣብ ቤተ ክርስቲያን ዘለዉ ሰባት ድማ ቆቢዕ ሰሪሖም We gave out kids hampers. We give out hampers to families in need. ምግቢ ንዘድልዮም ምግቢ ሂብናዮም። We gave out seeds. We gave out 9-volt batteries. ባትሪታት ሂብና፣ ዘርእታት ሂብና። Whatever we could to tell people, "God loves you and so do we." ኣምላኽ ይፈትወካ እዩ፣ ንሕና እውን ንፈትወካ ኢና ዝብል መልእኽቲ ከነመሓላልፍሲ ኩሉ ድኻልናዮ ጌርና። See, sometimes all you have to do is give a gift. ሓደ ሓደ ግዜ ሪኹም ህያብ ምሃብ ይኸውን። There was a lady in my church. She was getting baptized. ሓንቲ ኣብ ቤተ ክርስቲያንና ዘላ ቅድሚ ምጥማቓ And she handed out a can, she had a can of Coke in her hand. ሓደ ናይ ኮካ ኮላ ክስታይ And she said, "The reason I'm here is because of this can of Coke. The reason I'm here is because of this can of Coke." ኣብዚ ዘለኹ ምኽንያቱ እዚ በዚኣ ኮካ እዩ ኢላ። She said, "A year ago, I went to a fall festival." ቅድሚ ዓመት ኣብ ሓደ ፌስቲቫል ተኻፊለ። And your church gave me a can of Coke ቤተ ክርስቲያንኩም እዚኣ ኮካ ሂቦም that said, "God loves you and so do we." እግዚኣብሔር ይፈትወካ እዩ And she said, "Why is God giving me a can of Coke?" ንምንታይ እዩ ኣምላኽ እዚ ኮካ ድህበኒ ኢለ። See, she never thought about God. ብዛዕባ ኣምላኽ ሓሲባ ኣይትፈልጥን እያ። She didn't care about God. ብዛዕባ ኣምላኽ ግዲ የብላን። But on that moment, for just a brief second, ነገር ግን በታ ግዜ እቲኣ ንቁሩብ ሰከንድ because of our church, ብምኽንያት ቤተ ክርስቲያንና she thought, "There's a God? ኣምላኽ ዝበሃል ኣሎ ኢላ። And he wants to give me Coca-Cola?" ኮካ ኮላ ክህበኒ ድማ ደልዩ። 2 months later, ድሕሪ 2 ወርሒ she went to her mailbox and she saw a package of 9-volt batteries ኣብቲ ናታ ሳጹን ናይ ፖስታ with a note from our church ባትሪ ረኺባ that said, "God loves you. ዝኾነ ህያብ እዩ። Change your smoke detector." እቲ ስሞክ ዲቴክተር ድማ ናይ ገዛ ክስለውጥ እዮ እቲ ባትሪ ዝብል። She said, "Why does God want me to change my smoke detector?" ነቲ ስሞክ ዲቴክተር ክልውጥ ድደልየኒ ኣምላኽ እንታይ እዩ? Because God doesn't want you to burn. ምኽንያቱ ከይትቃጸል መታን ገዛ ከይነድድ። And she thought again about God. ሕጂ እውን ብዛዕባ ኣምላኽ 2 months after that, ድሕሪ 2 ወርሒ she got a package of seeds, flower seeds, in her mailbox. ዘርኢ ድማ መጺዋ ኤጌና ብገዛኣ። With a note that said, "God loves you. ሕጂ እውን እቲ ጽሑፍ እግዚኣብሔር Plant something nice in your garden." ገለ ነገር ዝርኢ ኣብ ድሕሪ ገዛኺ ዝብል እዩ። Here's this woman who never thought about God, ብዛዕባ ኣምላኽ ሓሲባ ዘይትፈልጥ never considered God, ብዛዕባ ኣምላኽ ግዲ ዘይነበራ but has received three gifts from God ሰለስተ ህያባት ካብ ኣምላኽ ረኺባ on behalf of our church. ብምኽንያት ቤተ ክርስቲያንና። Eventually, she got an invite to our church. ብድሕሪኡ ዝኾነ ሰብ ኣዲምዋ። She came that Sunday morning. ናብ ሓደ ሰንበት መጽያ። She heard the message that God loves her, መልእኽቲ ሰሚዓ that God has a plan for her life. እግዚኣብሔር ዕላማ ኣብ ህይወታ ከም And she made a commitment that morning to follow Jesus Christ. በቲ ንጎቲ ንኢየሱስ ክርስቶስ ንምስዓብ With all of her heart, with all of her soul, with all of her strength. ብምሉእ ነፍሳ ሓይላ ንኣምላኽ ተገልግሎ And her husband and her four kids all got baptized that Sunday. በታ ትምስክረላ መዓልቲ ሰብኣያ ኣርባዕተ ደቃ ኩሎም And it all started with a can of Coke. ብሓንቲ ኮክ እያ እታ ነገር ተጀሚራ። God can use anything እግዚኣብሔር ዝኾነ ነገር ክጥቀመሉ ክእል እዩ to reach people. ንሰባት ክበጽሕ መታን። God can use anyone እግዚኣብሔር ንዝኾነ ሰብ ክጥቀመሉ ክእል to reach people. ንሰባት ክበጽሕ መታን። And God can use you. እግዚኣብሔር ንኣኻ ክጥቀመልካ፣ ንኣኻ ክጥቀመልካ ይኽእል። Ephesians chapter 2, verse 10. ኤፌሶን ምዕራፍ 2 ቁጽሪ 10። Paul reminds us that you are God's masterpiece. ጳውሎስ እዚ የዘክረና፣ ፍጡራቱ ኢና እሞ፣ That God created you anew in Christ Jesus ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ so you can do the good things he planned for us long ago. እግዚኣብሔር ኣቐዲሙ ከም ዝሓሰበና፣ ከም ዝመደበና ይዛረብ። You are God's masterpiece. እግዚኣብሔር ዝሰርሓካ፣ ሓሲቡ ዘምጽኣካ That word is poema. እታ ፍጡራቱ ትብል ፖኤማ ዝብል ናይ ግሪክ ቃል። It means a work of art. እሱ ድማ ናይ ሓደ ኣርት ስራሕ እዩ። God sees you as valuable. እግዚኣብሔር ከም ክቡር እዩ ዝርእየና። And it means that he saved you for good works. ዘድሓነና ንሰናይ ግብሪ፣ ንጽቡቅ ግብሪ እዩ። You see, you're not just saved from sin. ሪኹም፣ ካብ ሓጢኣት ጥራይ ኣይኮንናን ድሒንና። You are saved for a purpose. ንዕላማ ድማ ኢና ድሒንና። That God planned good things for you. እግዚኣብሔር ጽቡቕ ነገር ሓሲቡ ኣሎ፣ ዕላማ ኣለዎ ኣብ ህይወትና። God has a divine destiny for your life. እግዚኣብሔር መለኮታዊ ዝኾነ ፍጻሜ ንህይወት ነፍሲ ወከፍና ኣለዎ። God doesn't just give you a fresh start. እግዚኣብሔር ሓድሽ ጅማሬ ጥራይ ኣይኮነን ሂቡና። What God gives you is a new heart. ልብና ድማ እግዚኣብሔር ሲ ሓድሽ ልቢ ሂቡና እዩ። That now you have new life and new purpose and new hope. ሓድሽ ህይወት፣ ሓድሽ ልቢ፣ ሓድሽ ተስፋ እዩ ሂቡና። That you are on the same mission that Jesus was on. እቲ ኢየሱስ ዝገብሮ ዝነበረ ተልእኾ ኣብኡ እዩ የእትዩና። You and I are on the mission of reconciliation. ኣብቲ ናይ ምትዕራቕ ኣገልግሎት ኢና ዘለና ኩላትና። Reconciliation means to join back together ከም እንደገና ምምላስ፣ ከም እንደገና ምዕራቕ። what was once separated. ተፈልዩ ተሰይሩ ዝነበረ ነገር። So mankind is separated from God. ስለዚ ሰብ ካብ ኣምላኽ ተፈልዩ ነይሩ። And Jesus came to join them back together. ኢየሱስ ከም እንደገና ሰብ ናብ ኣምላኽ ክምለስ እዩ መጺኡ። And when he left and went to heaven, ናይ ምድሪ ኣገልግሎት ወዲኡ ናብ ሰማይ ምስ ከደ፣ he appointed us as ambassadors ንኣና ከም ኣምባሳደር ሸይሙና ኸይዱ። to do the same thing, እቲ ስራሕ ክንገብሮ መታን። to help people be reconciled, joined back together ምስ ኣምላኽ ንሰባት ክንዓርቕ መታን። to their heavenly Father. ምስ ኣቦ፣ ምስቲ ሰማያዊ ኣቦ 2 Corinthians 5, chapter 5, verse 20. 20, 21። It says, "We are Christ's ambassadors." ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ይብል። God is making his appeal through us. ኣምላኽ ብኣና ገይሩ ይምዕድ ኣሎ። We speak for Christ when we plead. ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። Come back to God. ናብ ኣምላኽ ተመለሱ ንብል። You are Christ's ambassadors. ንስኻትኩም ልኡኻት ናይ ኣምላኽ፣ ኣምባሳደራት ናይ ኣምላኽ ኢኹም። You have a job to do. That even though this world is broken, እዚ ዝተሰብረ ዝተበላሸወ ዓለም እኳ እንተኾነ፣ it doesn't mean that you hide from it. ክትሕብኡ፣ ክትሕረቑ ኣይኮነን ዝግባእ። The church cannot stay inside these four walls while the rest of our city goes to hell. ኩሉ ከተማ ናብ ሲኦል እናኸደ ቤተ ክርስቲያን ኣብዛ ኣርባዕተ ተዓጺራ ክትኮፍ ክትብል የብላን። We have a job to do. ስራሕ ኣሎና። We plead to everybody. ንኹሉ ሰብ ንምዕድ። Come back to God. ናብ ኣምላኽ ክመጹ ክዕረቑ መታን ንልምን። That where there is darkness, ጸልማት ኣብ ዘለዎ we will bring light. ንሕና ብርሃን ነምጽእ። And that where there is brokenness in our world, we'll bring healing. ቁስሊ ኣብ ዘለዎ ፈውሲ ነምጽእ። And wherever there is poverty in this world, we will bring generosity. ድኽነት ኣብ ዘለዎ ልግስና ንህብ። And where there is depression, we will bring the oil of joy for the spirit of heaviness. ተጽዕኖታትን ሓዘንን ኣብ ዘለዎ ናይ ዘይቲ ሓጎስ ሒዝና ንመጽእ። Where there is anxiety and anger and war and chaos, we will be his instruments of peace. ውግእ፣ ፍርሃት ኣብ ዘለዎ ናይ ሰላም መገልገሊ ኢና ንሕና። You don't have to be salesmen for Jesus. ነጋዶ ክንከውን ኣየድልየናን እዩ። You're not selling a car. ዝኾነ መካይን ኣይኮንኩም ትሸጡ። You're asking people to be joined back to God through Christ. ንሓቶም ዘለና ንሰባሲ ምስ ኣምላኽ ብክርስቶስ ኢየሱስ 1 Peter 3:15. It says, ቀዳማይ ጴጥሮስ ምዕራፍ 3። Share about the hope that you found. እቲ ዝረኸብኩሞ ተስፋ How many of you ንኻልኦት have ኣማቕሉ እዩ ድብል፣ ኣካፍሉ እዩ ድብል። How many of you have found hope in Jesus ተስፋ Christ? ብክርስቶስ ኢየሱስ Can I see ዝረኸብኩም your ሰባት? hand? How many of you have found wisdom through Jesus? ብክርስቶስ ኢየሱስ ጥበብ ዝረኸብኩም ሰባት How ኢድኩም። many of you have been able to forgive because of Jesus? ብክርስቶስ ኢየሱስ ምኽንያት So, ይቕሬታ ዝረኸብኩም። I'm not asking you to sell it. You're not selling something like it's ሽጥዎ Tupperware. ኣይኮንኩን ድብለኩም፣ ሽጥዎ ኣይኮነን እቲ ሕቶ። You're just sharing. ኣካፍልዎ፣ ኣማቕልዎ። Here's how God has made a difference in my life. ኣብ ህይወተይ ጎይታ ዝገበሮ ነገር እዚ እዩ። Jesus said to his first disciples, ጎይታና የሱስ ክርስቶስ ነቶም ቀዳሞት He said, "Follow me and ደቀ I'll መዛሙርት make you a fisher of men." ተኸተሉኒ፣ ሰዓቡኒ፣ ገፈፍቲ ሰባት ክገብረኩም ኢሉ። And sometimes when we think of fishing, ሓደ ሓደ ግዜ ብዛዕባ we ምግፋፍ think of ዓሳ like ክንሓስብ ከሎና we think of like fishing like this. ፊሽንግ ሓደ ሰብ ሓንቲ By yourself. በቃ ብገዛእ እስኻ ጥራይ ደርቢኻ In a river. ኣብ ሩባ Just fishing for people. በቃ ንሰባት እነምጽእ። Alone. በይንና። So depressing. ብጣዕሚ ተስፋ ዘቑርጽ እዩ። But when the disciples would have heard Jesus say that, ጎይታና የሱስ ክርስቶስ እዚ ክብሎም ከሎ ግና ደቀ መዛሙርት they wouldn't think of fishing like this. ሓደ በይኑ ምግፋፍ ዓሳ ብዛዕባኡ ኣይኮነን ዝሓስቡ። They would have thought of net fishing. እንታይ እዮም ዝሓስቡ? ብዛዕባ መርበብ እዩ። Do you know what net fishing? መርበብ ትፈልጡ ኢኹም ምሽ? ናይ መርበብ Where you ምግፋፍ። take an end and you take an end and you ሓደ take an በቲ end ሓደ ጫፍ ይሕዝ፣ ሓደ and በቲ I ሓደ take an ጫፍ end and ይሕዝ። we work together ኩላህና ሓቢርና ንሰርሕ ነቲ to መርበብ catch ሒዝና more fish. ብዙሕ ዓሳታት ድማ ክንእክብ መታን። And I believe that this church can cast a wide net over this city. ኣነ ይኣምን እየ ሓደ ገጅፍ መርበብ ናብዛ ከተማ እዚኣ፣ እዛ ቤተ ክርስቲያን እዚኣስ ክትድርቢ ትኽእል እያ። What's it going to take to reach more people for Jesus? እንታይ እዩ ዘድሊ ብዙሓት ንጎይታ ክንበጽሕ መታን? What if this church doubled in 4 years? ኣብ 4 ዓመት እዛ ቤተ ክርስቲያን እጽፊ እንተትኸውን ከ? What if we were 800 people? 800 ሰባት እንተትኾኑ? How many services would we have to have? ክንደይ ኣገልገልቲ ከድልዩኹም እዮም? We wouldn't be able to fit everybody in here. ንኹሉ ኣብዚ ክትሕዝዎ ናይ ትኽእሉን ኢኹም። What if this church was 1% of the city of Calgary? ኣብ ካልጋሪ ናይ ዘሎስ 1 ፐርሰንት ሰብ ምብጻሕ እንተትኽእሉ? That's like 15,000 people. 15,000 ሰብ ማለት እዩ ኣብ ናይ ካልጋሪ 1 ፐርሰንት። What if we purposed to touch 10,000 people in the city with the love of Jesus this year? ብፍቕሪ ጎይታ ኣብዛ ዓመት እዚ ን10,000 ሰብ ክንበጽሕ Could we ክንትንክፍ ኢልና እንተንሓስብ? Could we believe to see 40 people come to Jesus through our church this year? 40 ሰብ ኣብዚ ዓመት እዚ ንጎይታ ክቕበል፣ ንጎይታ ክረክብ ኢልና ክንኣምን ዶ ንኽእል? Could 40 we? ሰብ? I ከኣል ድዩ? preached this in a church and I had a lady come up to me and say, "Pastor, put me down for two." እዚ ሰብኽ ነይረስ 40 ገለ ምስ በልኩ ሓንቲ ሰበይቲ መፅያ You see, ክልተ ንኣይ ሃበኒ ኢላትኒ። in our churches, whenever somebody comes to Jesus, ኣብ ቤተ ክርስቲያን ናሪኹም ሓደ ሰብ ናብ ጎይታ ምስ we put up a red balloon. ቀይሕ Or we have a light bulb that we turn on. ባላንሽና ንገብር፣ ቀይሕ ባላንሽና ንገብር፣ ሓደ ሰብ ናብ ጎይታ ተመጽኡ። To symbolize that somebody has given their hearts to Christ. ሓደ ነገር ንኽንገልጽ መታን፣ ሓደ ሰብ ልቡ ንጎይታ ሂቡ ንምባል። One Sunday in our church, we had 23 red balloons on the stage. ሓደ መዓልቲ 23 It was a powerful moment to remember that Jesus still saves. ጎይታና የሱስ ክርስቶስ ሕጂ እውን የድሕን። And he uses us to see that happen. እዚ ክኸውን ንኣና ይጥቀመና። And so what if every Sunday we saw new red balloons on this stage? ኩሉ መዓልቲ በቃ ተን ቀይሕ ባላንሽና ንሪኤሉ እንተ ድኸውን? Would you celebrate? ኣይትሕጎሱን? You see, the Bible says that the angels rejoice when one person comes to heaven. መጽሓፍ ቅዱስ ሪኢኹም ሓደ ነፍሲ ክትምለስ ከላ ኣብ ሰማይ ኣብ ቅድሚ መላእኽቱ ሓጎስ ይኸውን እዩ ዝብል። So we need to celebrate salvations in our church. ስለዚ ንሕና ኣብ ቤተ ክርስቲያንና ሰባት ክድህኑ ከለውስ ንሕጎስ። Acts chapter 1, verse 8. ግብረ ሐዋርያት ምዕራፍ 1 ቁጽሪ 8። When Jesus introduces the Holy Spirit to the disciples, ብዛዕባ መንፈስ ቅዱስ ከፋልጦም ከሎ ንደቀ መዛሙርቱ he tells them, "You will receive power when the Holy Spirit comes on you." መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቀበሉ፣ And you will be my witnesses in ኣብ Jerusalem, ኢየሩሳሌም፣ ኣብ ኩሉ ይሁዳን፣ in all Judea, ኣብ ሰማርያን፣ and Samaria, ክሳዕ ወሰን ምድሪ፣ and to the ends of the earth. ክሳዕ ወሰን ምድሪ ምስክረይ ክትኮኑ ኢኹም። Who does Jesus say will be his witnesses? ንመን እዩ ምስክረይ ክትኮኑ ኢኹም ድብሎም ደሎ? Who? ንኣይ። You. ንኣኺ፣ ንኣኻ። Me. ንኣይ። The Holy Spirit comes on you, and you መንፈስ ቅዱስ ናባኺ ናባኻ መጺኡ ኣሎ። will be his witness. ምስክር ናይ የሱስ ክንከውን መታን። There is no other plan. There is no other plan. ካልእ ፕላን የብሉን። It's on us. ኣባና እዩ። And it's on him to give us the power to do it. እሱ ሓይሊ ምሃብ ናቱ እዩ። When we did a strategic plan with a church in Cold Lake 2 years ago, ኣብ ኮልድ ሌክ ትበሃል ከተማ እዚ the church was about 115 members. ሓደ 115 ኣባላት In that first year, they saw 35 salvations. በታ ቀዳመይቲ ዓመት 35 ሰባት ናብ ጎይታ መጺኦም። Today, that church is 400 members. ሕጂ እታ ቤተ ክርስቲያን 400 ኣባላት ኣለዋ። In Red Deer, when we started this process, the church had 65 members. ኣብ ሬድ ዲር ድማ ምስ ሓንቲ ቤተ ክርስቲያን ክንሰርሕ ከለና 65 In one year, the church has 152 members. ብሓደ ዓመት 150 ሰባት በጺሖም። In Wainwright, the church started with 75 members. ዌይንራይት ትበሃል ድማ 175 ሰባት ነይሮም። In one year, this church saw 41 salvations. ኣብ ሓደ ዓመት 41 ሰብ ናብ ጎይታ With 175 members. 175 ድማ ሜምበራት። Friends, Jesus saves. Amen? የሕዋተይ፣ ጎይታ የድሕን እዩ። On the other side of this process, ድሕሪ እዚ መስርሕ እዚ of our dreaming together, of our working together, ብዛዕባ እዚ እናሓለምና እናሰራሕና ከሎና are souls that will be saved. ነፍሳት ድማ ይድህኑ፣ ነፍሳት ድማ ይልወጡ። People who will decide to come to Jesus ናብ ኢየሱስ ድማ ይመጹ ሰባት። because you decided to get uncomfortable ምኽንያቱ ንስኻትኩም ስለ ትውስኑ and sacrifice and risk and have faith ክትከፍሉ ካብ ምቾትኩም ክትወጹ ስለ ትውስኑ for those not yet in the room. ናብዛ ቤት ዘይመጹ ሰባት So let me ask you again, is there anyone too far gone from God? ኣምላኽ ድርሓቐ ሰብ ትብልዎ ኣሎ ድዩ? So then what's it going to take to reach people in our city? እንታይ የድሊ እሞ እዚ ሰብ እዚ ክርከብ? The last question is simply this. ናይ መወዳእታ ሕቶ እዚ እዩ። What is God's vision for the people that we reach? ዕላማ ኣምላኽ ነቶም ብወንጌል ንበጽሖም ሰባት እንታይ እዩ? We look to Luke chapter 4, verse 18 to 19. Luke chapter 4. ሉቃስ ምዕራፍ 4 18 ክሳብ 19። When you look at yourself in the mirror, ንገዛእ ርእስኹም ገጽኩም ኣብ መስትያት ክትርእዩ ከለኹም what do you see? እንታይ ኢኹም ትርእዩ? When you look at your friend or your neighbor or your coworker, ጎረቤትኩም መሳርሕትኹም ክትርእዩ ከለኹም what do you see? እንታይ ኢኹም ትርእዩ? When God looks at you, ኣምላኽ ንኣኻትኩም ክርኢ ከሎ what does he see? እንታይ እዩ ዝርኢ? When God looks at your friend or neighbor or coworker, እግዚኣብሔር ነቲ መሳርሕትኹም ጎረቤትኩም ክሪኦ ከሎ እንታይ እዩ ዝርኢ ኣምላኽ? You see, God has a vision ሪኢኹም፣ እግዚኣብሔር ራእይ ኣለዎ for each person in this world. ንነፍሲ ወከፍ God has a divine destiny እግዚኣብሔር መለኮታዊ ፍጻመ that he wants to reveal through you. እግዚኣብሔር ብኣና ገይሩ ክገልጾ ዝደሊ When Jesus first began his public ministry, ጎይታ ናይ መጀመርያ ኣገልግሎቱ ክጅምር ከሎ he went to a synagogue in Nazareth. ናብ ቤት ጸሎት ከይዱ ኣብ ናዝሬት። And he read from the scroll of Isaiah. ካብ ኢሳያስ መጽሓፍ ድማ He says, "The Spirit of the Lord is on me." መንፈስ እግዚኣብሔር ኣብ ልዕለይ እዩ ኢሉ። For he's anointed me to bring good news to the poor. ንድኻታት ከበስሮም። He sent me to proclaim that captives will be released. ንምሩኻት ክመልስ። And that the blind will see. ንእውራት ምርኣይ። And that the oppressed will be set free. ንግፉዓት ከኣ ምውጻእ ሓራ ክሰብኽ። And that the time of the Lord's favor will come. ሕርይቲ ዓመት እግዚኣብሔር ክሰብኽ ለኣኸኒ። You see, Jesus had a vision for what he came to do. ሪኢኹም፣ ኢየሱስ ነቲ ከገልግሎ ዝመጸ ነቲ He knew that people would be set free. ራእይ ነይርዎ፣ ዝገብሮ ነገር ነይርዎ። He knew that relationships would be restored. ሪኢኹም፣ ነገራት ክሕደስ፣ ዝምድና ክሕደስ። He knew that the scales would fall off the eyes and they'd be able to see again. ካብ ዓይኒ ግግፈፍ እሞ And that people who were caught in addiction ካብ ማእሰርትታት ነጻ or sitting in anger or frustration with themselves and others would find freedom in Christ. ብክርስቶስ ኢየሱስ ካብ ዝተፈላለየ ዓይነት ነገራት ሓራ ክወፁ ይርኢ ነይሩ ጎይታ። እዚ ራእይ እዚ መፅዩ። Friends, if no one is too far gone from God, ካብ ኣምላኽ ድርሓቐ የለን ካብ በልና፣ and we're willing to do whatever it takes to reach our city, ንከተማና ድማ ንምብጻሕ ኩሉ ነገራት ክንገብር ንኽእል ኢና then what is God's vision for the people that we reach? እሞ ነቶም ንበጽሖም ሰባት ናይ እግዚኣብሔር ዕላማ እንታይ እዩ? Because we're not looking for more church attenders. ብዙሓት ተሳተፍቲ ናይ ቤተ ክርስቲያን ኣይኮንና ንደሊ ዘለና። What we want is transformed lives. ዝተለወጠ ህይወት ኢና ንደሊ ዘለና። Amen? ኣሜን። We want changed lives. ዝተለወጠ ህይወት ኢና ንደሊ። We want our city to be transformed. ከተማና ክትልወጥ ኢና ንደሊ። We want families to be transformed. ቤተሰባት ክልወጡ ኢና ንደሊ። We want our school systems to be transformed. ናይ ስኩል ናይ ቤት ትምህርቲ ሲስተም ክልወጥ ኢና ንደሊ። Poverty broken. ድኽነት ክስበር። Captives set free. ምሩኻት ክምለሱ። Blind eyes seeing again. እውራት ክርእዩ። Oppressed delivered. ግፉዓት ድማ ሓራ ክወፁ። Relationships restored. ሕብረት ዝምድና ክሕደስ። That there would be forgiveness ይቕሬታ ክህሉ። and acceptance ምቅብባል ክህሉ። and healing ፈውሲ ክህሉ። and joy ደስታ ሓጎስ ክህሉ። and peace ሰላም ክህሉ። and grace ጸጋ ክህሉ። and mercy ምህረት ክህሉ። and abundance. ብዝተትረፍረፈ። That people would discover their true identity in Christ. ሰባት ናይ ገዛእ ርእሶም ብክርስቶስ ኢየሱስ That they would confess their sin and be healed. ሓጢኣቶም እናተናዘዙ እናተነስሁ That the lies that the enemy tried to tell them about themselves would be destroyed in the name of Jesus. ሰይጣን ዝነገሮም ሓሶታት ኩሉ ክሰባበር። That people would experience true freedom in Christ. ሰባት ብክርስቶስ ኢየሱስ ናይ ብሓቂ ሓርነት ክለማመዱ። Amen? ኣሜን። I mean, this is life-changing stuff, folks. እዚ የሕዋተይ ህይወት ዝቕይር ነገር እዩ። What is God's vision for your neighbor? ናይ እግዚኣብሔር ራእይ ንጎረቤትካ እንታይ እዩ? Your barista, ነቲ ቡን ድህበካ ድቕርበልካ፣ your teacher, ንመምህርካ፣ your coworker, ነቲ መሳርሕትኻ፣ your family member, ነቲ ቤተሰብካ፣ your friend, ንዓርክኻ፣ your son, ንወድኻ፣ your daughter. ንጓልካ። Because God has a divine purpose for each one. እግዚኣብሔር ንነፍሲ ወከፍና መለኮታዊ ዕላማ ኣለዎ። He calls us to discover his vision for our life. ነዚ ራእይ ድማ ክንረኽቦ እዩ ድደሊ። How many of you can truly say this morning that Jesus Christ has transformed your life? ሎም መዓልቲ ህይወተይ ለዊጥዎ እዩ ጎይታና የሱስ ክርስቶስ ትብሉ ሰባት። Amen. ህይወተይ ብጎይታ ተለዊጡ ትብሉ። It's not just a religion. ሃይማኖት ኣይኮነን እዚ፣ ሃይማኖት It's not just a class. እዚ ቤት ትምህርቲ ኣይኮነን። Jesus Christ, knowing Jesus will change your life. ንየሱስ ምርካብ ምፍላጥ ህይወት ይልውጥ። You have a call on your life. ጻውዒት ኣሎ ኣብ ህይወትኩም። And he's calling you today. ይጽውዓኩም ኣሎ ድማ ሎሚ። Friends, let me tell you something. ኣዕሩኽተይ ሎሚ እዚ ክብለኩም። That the gospel message is the only truth for the world today. ሎሚ በቃ ዓለም ዘድልያ ናይ ወንጌል መልእኽቲ። You see, our world, our people are separated from God. ሪኦም ሰባት ካብ ኣምላኽ ተፈልዮም እዮም። And so they try and fill their life with all sorts of things. ብብዙሕ ነገራት ድማ ህይወቶም ይመልእዎ ሰባት ሎሚ። Because they don't have that relationship with God. ምስ ኣምላኽ ሕብረት ዝምድና ስለ ዘይብሎም። And it's sin that separates us. ሓጢኣት ስለ ዝፈለየና። And so God didn't leave us on our own. ኣምላኽ ብገዛእ ርእስና ክንከውን ኣይሓደገና። He sent his son Jesus Christ ንሓደ ወዱ ልኢኹልና። to die for our sins, ብዛዕባ ሓጢኣትና to make a way back to God. ናብ ኣምላኽ ክመልሰና። So that even though sin separates us, ሓጢኣት እኳ ካብ ኣምላኽ እንተፈለየና፣ now through Christ, ሕጂ ግና ብክርስቶስ ኢየሱስ we can have a relationship with God. ሕብረት ምስ ኣምላኽ ክህልወና And we can know true friendship and true love and true mercy. ሓቀኛ ምህረት። Not the cheap substitutes that we often use in this world. ኣብዚ ዓለም እዚ ንትክኦ ገዛእ ርእስና ነምጽኦ ዘይጠቅም ነገራት And all we have to do is confess our sin እታ ክንገብሮ ዘድልየና ሓደ ነገር እዩ፣ and then follow Jesus every day. ንኢየሱስ ድማ ኩሉ መዓልትታትና And have him be our leader and our guide of our lives. ንሱ ናይ ህይወትና መራሂን ጎይታን ምግባር። It's no longer me. ኣነ ኣይኮንኩን። It's him. እሱ እዩ ምባል እዩ። It looks like this. It's how it looks. ከምዚ እዩ ዝመስል። You're going your own way. You're walking your own path. ናይ ገዛእ ርእስኹም መንገዲ ትኸዱ ኣለኹም። You are the master of your own destiny. You're the captain of your own fate. ፍጻሜ ሲ ብገዛእ ርእስኹም ትበጽሕዎ። And it stops right here. ባዕልኹም። Because you realize, I can't lead my own life. ናይ ገዛእ ርእሰይ ህይወት ክመርሕ ኣይክእልን እየ ትብሉ። And so you turn. ሽዑ ትምለሱ። The Bible calls that repentance. You turn away እቲ ምምላስ መጽሓፍ ቅዱስ ንስሓ from your own way and you start following the Jesus way. ናይ ገዛእ ርእስኹም መንገዲ You give up all your sin, all your hopes, all your dreams, everything at the foot of the cross, and you follow Jesus. ንኹሉ ኣብ መስቀል ጎይታ Even when he leads you places that are scary, even when he leads you places that are hard, you follow Jesus Christ daily, daily. ሓደ ሓደ ግዜ ይሸግር ይኸውን፣ ገለ ግን ብዘየገድስ You no longer go your own way. መዓልታዊ ትስዕብዎ። You now go the Jesus way. ሕጂ መንገድኹም ኣዲኩም You follow Jesus No turning back. በቃ ኣይምለስን እየ ትብሉ ንኢየሱስ ትስእብዎ። No turning back. ኣይምለስን እየ። And this morning, I want to give you a chance to make that decision. ሎሚ ንግሆ እዚ ውሳኔ ክትውስኑ እድል ክበኩም እደሊ። Because if you're here this morning ሎሚ ንግሆ ኣብዚ እንተለኹም and you don't have a personal relationship with Jesus, ምስ ጎይታና የሱስ ክርስቶስ ናይ that ግሊ He is ሕብረት not the ተዘይብልኩም፣ leader and Lord of your life, ናይ ህይወትኩም መራሒን ጎይታን እንተዘይኮይኑ፣ then you're missing out. ገለ I'm gonna ሓሊፉኩም ask ኣሎ። the musician to come and play softly. ሙዚቀኛ ቀስ ኢሉ And I'm gonna ክፃወት ask all of ክሓቶ us እየ። to bow our heads. Bow your ኩላህና፣ heads and close your eyes. ርእስና ድንን ኣቢልና ክንጽሊ ክሓቶ And I እየ። want to take a moment with you today ሎሚ ግዜ ክወስድ ደሊ ምሳኻትኩም። to make a decision to follow Jesus. ንኢየሱስ ንምስዓብ ንምኽታል And it's gonna ውሳኔ start ክትገብሩ። with a prayer. እዚ ድማ መንገዲ ብጸሎት እዩ ዝጅምር። And I simply want you to say this prayer after me. ደድሕረይ እዚ ጸሎት ክትብሉ You say, ይሓተኩም። "Jesus, የሱስ በሉ። I believe you're the Son of God. ንስኻ ወዲ ኣምላኽ ምዃንካ ይኣምን። You died for my sins and rose again. ስለ ሓጢኣተይ ሞትካ ኢኻ፣ ካብ ሞት ድማ ተንሲእካ ኢኻ። I ask you to forgive me, ሎሚ ምህረት ክትገብረለይ ይሓተካ። change me, ለውጠኒ። and be the Lord of my life. ናይ ህይወተይ ድማ ጎይታ ኩን። From this day forward, ካብዛ መዓልቲ እዚኣ ጀሚሩ I choose to follow you." ንኣኻ ክስእብ ወሲነ ኣለኹ። Keep your heads down and your eyes closed. ርእስኹም ኣድንኑ። This is a prayer that will change your life. ኣምቱ እሞ። Because you're deciding this morning እዚ ጸሎት እዚ ህይወትኩም ይቕይር። not to go your own way, መንገደይ ከይድኒ ድሕሪ ሕጂ ተኢልኩም። but to follow Jesus. ግና ንኢየሱስ ክስእቦ እየ። And He has a vision for your life ራእይ ኣለዎ፣ ዕላማ ኣለዎ ንህይወትኩም። where you will be free, ነፃ ሓራ ክትኮኑ። you will be forgiven, ምህረት ክትቅበሉ። and you will be healed. ክትፍወሱ። And so, if this morning this is the first time you made that decision, ሎሚ ንመጀመርያ ግዜ እዚ ውሳኔ ዝወሰንኩም እንተኮይንኩም፣ I want to invite you to come and talk to me or Pastor Samson at the end of the ኣብ service. መወዳእታ መጺኹም ክተዛርቡና We're gonna ይዕድመኩም። rejoice with you ምሳኻትኩም ክንሕጎስ ኢና። and ኣዛሪቡና help you take that next step in following Jesus. ቀጺለ ናብ ምስኣብ ኢየሱስ ክርስቶስ ክገብሮ ዘለኒ እንታይ እዩ ክትብሉ። Before we close this morning, I want us all to stand. Would you all stand? ኩላትና ካብ ዘለናዮ ንተስእ። And all I want you to do this morning is I want you to put your hand on the shoulder of your friend next to you. ኣብ ጥቓኹም ንዘሎ ሰብ And I want you to ኤዳውኩም ኣንብሩ። I want you just to pray over them right now. Just begin to pray over them. Pray that God would bless them. ኣብ ጥቓኹም ንዘሎ ሰብ ኢድኩም Pray that God would keep them. ጸልዩ። እግዚኣብሔር ክጥቀመሎም ጸልዩ። Pray that God would free them. Just begin to pray all over this room. እግዚኣብሔር ነፃ ከውፅኦ። The youth, the young adults, just begin to pray. ጸልዩ። God, ነፍሲ ወከፍ ንጸሊ። just pray for one another. God bless them. ንሓድና God ንጸላለ። እግዚአብሔር set them ባርኮ። free. እግዚአብሔር ባርኮ። Give him a blessing over his house, over his kids, over his wife, in every area of his life as he submits to you, Lord. Let him not want for nothing. Let him walk in your blessing. Let him walk in your favor. Lord, supernatural anointing over his life he's never experienced before. Let this next 18 years be greater than the former. And may he be shocked at your goodness, Lord. May he be surprised even though he's seen so much of what you're able to do. In Jesus' name. When I look at you, I see a mighty army. ዓቢ ሰራዊት እየ ዝርኢ ዘለኹ። I see a church ቤተ ክርስቲያን እርኢ ኣለኹ። 18 years as a church, 18 ዓመት but is turning to God and saying, "Lord, what would you have for us 18 ዓመት in these next 18 years?" And I pray that you would pray, "God, use us." ጸሎተይ እዩ ኣምላኽ ተጠቀመልና ክትብሉ። God, lead us. እግዚኣብሔር ምርሓና ክትብሉ። And God, guide us እግዚኣብሔር ምርሓና ክትብሉ። to reach more people in this city. ንብዙሓት ኣብዛ ከተማ እዚኣ ክንበጽሕ ምርሓና ክትብሉ። For the glory of God. ንክብሪ ኣምላኽ። In the name of Jesus. ብሽም ኢየሱስ ክርስቶስ። This will be our finest hour. እዚ እቲ ዝዓበየ God bless you. ኣሜን። ግዜና እዩ። እግዚኣብሔር ይባረክ። ሃሌሉያ። ሃሌሉያ። የዳውና ንዘርግሕ እሞ መወዳእታ ኣመስጊንና ክንውድእ ኢና። እግዚኣብሔር ይባረክ። ቅዱስ ኣቦ ነመስግነካ ኣሎና። በዚ ንግሆ እዚ ክነምልኸካ፣ ክነኽብረካ፣ ቤትካ ክንከውን ስለ ዝረዳእኸና ተመስገን። ትሕቲ እግርኻ ኮፍ ኢልና ድማ ቃልካ ስለ ዝሰማዕና እውን ነመስግነካ ኣሎና። ሰማዕቲ ጥራይ ከይንኸውን ገበርቲ ቃልካ ክንከውን ድማ ደግፈና። ተልእኾኻ ንፍጽም። እግዚኣብሔር ኣቦይ ስለ ብዙሓት እግዚኣብሔር ግዲ ድብለና ንጽሊ። እግዚኣብሔር ኣምላኸይ ዝምድና ንፈጥር፣ ወንጌል ንነግር ሰባት በኢየሱስ ስም ግበረና። እግዚኣብሔር ኣምላኽ ይባርኩም፣ ጸጉ የብዝሓልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም በኢየሱስ ስም ይፍረሱ። ሰሙንኩም ብሽም ኢየሱስ ክርስቶስ ዝተባረኸ ይኹን። ብርሃንኩም መመሊሱ ይድመቅ። ብሰላም ኪዱ።